ሃበኒ። ዝበለጸ መጸግዒ፣ ዘይናወጽ ጽኑዕ ግንቢ፣ የሱስ ኢኻ ዘይትነቓነቕ ከውሒ። የሱስ ኢኻ ዘይትነቓነቕ ከውሒ። የሱስ ኢኻ ዘይትነቓነቕ ከውሒ። ኣኽራናት ብነድሮም እንተንቀጥቀጡ፣ ኣይናወጽን እግዚኣብሔር ምሳዩ። ኣብቲ ብርቱዕ ምንዋጽ ዘለዎ፣ ዘህድኣኒ ህላውነትካዩ። ኣብቲ ብርቱዕ ምንዋጽ ዘለዎ፣ ዘህድኣኒ ህላውነትካዩ። ዝበለጸ መጸግዒ፣ ዘይናወጽ ጽኑዕ ግንቢ፣ የሱስ ኢኻ ዘይትነቓነቕ ከውሒ። የሱስ ኢኻ ዘይትነቓነቕ ከውሒ። የሱስ ኢኻ ዘይትነቓነቕ ከውሒ። ውሑስ እዩ ምንባር ምሳኻ፣ ሰጊኤ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። መዕረፊ፣ መዕረፊ፣ የሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ፣ የሱስ ኢኻ ጽኑዕ ግንቢ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእምኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእምኖ ልበይ። ተጸጊዐካ ሓፊረ ኣይፈልጥን፣ ተወኪለካ ሰጊኤ ኣይፈልጥን። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። መዕረፊ፣ መዕረፊ፣ የሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ፣ የሱስ ኢኻ ጽኑዕ ግንቢ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእምኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእምኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእምኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእምኖ ልበይ። እግዚኣብሔር ይመስገን። ሰላም ኣምላኽ ይብዛሓልኩም። ከመይ ውዒልኩም? እግዚኣብሔር ይመስገን። እዛ መዓልቲ እዚኣ ናይ እግዚኣብሔር እያ። እግዚኣብሔር ዓብዪ ነገር ክገብር እዩ። ነታ ዝጸምአት ነፍሲ ሎሚ እግዚኣብሔር ሓድሽ ነገር ክገብረላ እዩ። መገዲ እግዚኣብሔር ቅንዕቲ እያ፣ ቀጣን እያ። እቶም ዝረኽብዋ ኸዓ ውሑዳት እዮም ይብል መጽሓፍ ቅዱስ። እግዚኣብሔር ይመስገን። ገጽኩም ብምርኣየይ ኣብዚ ብምምፀይ ብጣዕሚ ደስ ኢሉኒ። እግዚኣብሔር ኣጋጣሚ ዝበሃል መዓልቲ ይብሉን። ምናልባሽ ንዓና ኣጋጣሚ ትኸውን እዛ መዓልቲ እዚኣ፣ ኣብ ኣምላኽና ግን ኣጋጣሚ ኣይኮነትን። እግዚኣብሔር ይመስገን። ካብ ኣውስትራልያ እየ መፅየ። ኣብኡ እየ ዘገልግል። ጴንኤል ቸርች ዝበሃል ኣሎ፣ ኣገልጋሊ እየ ብኡ። እንደገና ኣብዚ ታሽሙ ኮንከሎ ኣብዚ መፅየ፣ ኣብዚ ሳመር ካብ ዓሚ ጀሚረ፣ ኣብ ብርሚንግሃም ኣገልጊለ ነይረ ዓሚ፣ ኣብ ስዊድን እውን ኣገልጊለ ነይረ። እግዚኣብሔር ይመስገን። እግዚኣብሔር ብዝኸፈተለይ መገዲ፣ ይቕረታ፣ ኣነ መጀመርያ ክጅምር ከለኹ ብጣዕሚ እየ ዝፈርሕ። ኣብዚ ክመጽእ ከለኹ ብዙሕ ኣይተሓዙለይ። እወ፣ ኣምላኽ ይመስገን። ኣይልመድን እዩ ኸዓ እዚ መድረኽ እዚ ክንለምዶ ኣይንኽእልን ኢና። ምኽንያቱ ንኣምላኽ ወኪልና ኢና ኣብዚ ጠጠው ንብል። ቃል ኣምላኽ ከዓ ህያው እዩ፣ መስለጢ እዩ። ካብ ክልተ ዝኣፉ ሰይፊ ከዓ ይበልሕ ይብሎ ማለት እዩ። በዓል ሓዳርን ኣቦ ሽዱሽተ ኣጓብዝ ማለት እዩ ኣለውኒ። ኣርባዕተ ደቂ ኣንስትዮ፣ ክልተ ኣወዳት ማለት እዩ እግዚኣብሔር ዝባረኸኒ። ሶ ብመንፈስ ኣብ ግብፂ እየ ተወሊደ፣ ግብፃዊ እየ ማለት እዩ። ግብፃዊ ዘይኮንስ ወዲ ኢጅፕት እየ ማለት እዩ። እግዚኣብሔር ይመስገን። ብስጋ ከዓ ኤርትራዊ እየ፣ ብዜግነት ከዓ ኣውስትራልያዊ እየ። ሰለስተ ዓዲ ኣለኒ ማለት እዩ። እግዚኣብሔር ይመስገን። ኣብዚ ከዓ ምሳኹም ከዓ እንግሊዛዊ እንተጌርኩምኒ I'm ready። እግዚኣብሔር ይመስገን። ሎማዓንቲ እግዚኣብሔር ኣብ ማእኸልና ሓደ ተኣምራት ዝኾነ ክገብር፣ ኢየሱስ ክርስቶስ ህያው እዩ። ኣሜን። ትማልን ሎምን ንዘለኣለም እዩ ዝብል ኢየሱስ ህያው እዩ። እቲ ኣብ ምድረ በዳ ዝፈለጠና ኢየሱስ ሕጂ እውን ኣይተለወጠን፣ ህያው እዩ። እቲ ብብዙሕ መገዲ ክንሓልፍ ከለና ሓርጎጽጎጽ ዝበዝሖ፣ ቻሌንጅ ዘለዎ፣ ከቢድ ዘይሕለፍ ዝመስል፣ በቃ ኣዝዩ ዘሸግር፣ ብዓይንኻ ክትሪኦ ከለኻስ ካብዚ እምበር ዶ ክወጽእ እየ ዝበልናሉ ግዜ፣ ልክዕ ከምዚ ፓስታ ተዘቒቑ ካብ ማይ ዝወጽእ፣ ነፍሲ ወከፍና ነናትና ታሪኽ ኣለና። ኣነ ኣብዚ ጠጠው ስለ ዝበልኩ እምበር፣ ኩላትና በየናይ መገዲ ሓሊፍና ኣብዚ ከም ዘለና እግዚኣብሔር ኣምላኽ ይፈልጥ እዩ። ንዛ ሎም መዓልቲ ግን ስለ ዝዓቀበና፣ ኣብዚ ስለ ዘራኸበና፣ ክብሪ ንዑ ይኹን። ኣሜን። እግዚኣብሔር ይመስገን። ኣነ ኸዓ ደስ ኢሉኒ፣ ኣብዚኣ ዓዲምኩምኒ፣ ባህ ኢሉኒ፣ የቐንየለይ ይብል ማለት እዩ። እግዚኣብሔር ከዓ ክምህረና እዩ ኣብ ማእኸልና። ሕጂ ክንጽሊ ኢና። ክብሪ ንኣምላኽ ይኹን። ናብ ኣምላኽ ክንቀርብ ኢና። እግዚኣብሔር ኣምላኽ ድማ ሓሳቡ ኣብ ልዕለና ክገልጽ እዩ። ሃሌሉያ። ቅዱስ ኣቦና ነመስግነካ ኣለና። ጻድቕ ኣቦና ነመስግነካ ኣለና። ኣንታ ልዑል፣ ሃሌሉያ፣ ኣብ ልዕል ዝበለ ቦታ ትነብር፣ ዘለኣለማዊ ዝኾንካ፣ ስምካ ኣዶናይ ዝኾነ፣ ኤልሻዳይ ዝኾንካ፣ ሎሚ መዓልቲ እውን ህያው ኢኻ እሞ ኣብዚ ጉባኤና ሓድሽ ነገር ክኸውን ኣቦ ነመስግነካ ኣለና። ኣቦ ነመስግነካ ኣለና። መስፍን ሰላም፣ መስፍን ጽድቂ፣ ኣቦ ዘለኣለም ዝኾንካ፣ ዘለኣለማዊ ዝኾንካ፣ ንስኻ ንኹሉ ዝፈጠርካዮ፣ ማያት ንስኻ ዝፈጠርካዮ፣ ስንጭሮታት ንስኻ ዝፈጠርካዮ፣ ንነፍሲ ወከፍ ድማ በብስሙ ትፈልጦ ዓቢን ልኡላውን ኣምላኽ ኢኻ እሞ ሕጂ ኣብ ጉባኤና ተመላለስ። ሆሊ ስፒሪት ተመላለስ። መንፈስ ቅዱስ ንነፍሲ ወከፍ ሰብ ሎማዓንቲ ተዛረቦ። እግዚኣብሔር ኣነ ንምልክት ደኣ ቆም ኣብዚ እምበር ምንም ካባይ ዝኸውን የለን እሞ ንስኻ ግን እግዚኣብሔር ተጠቐመለይ፣ ንዓይ እውን ምስኣታቶም ብሓንሳብ ተምሃራይ ግበረኒ። ማንም መምህር የለን ኣብ መንጎና፣ መምህር መንፈስ ቅዱስ ኢኻ እሞ ንነፍሲ ወከፍ ሰብ ተንክፎ። ኣታ ዝተሓረድካ ገንሸል፣ ሃሌሉያ፣ እቲ ዝተሓረደ ገንሸል ምስጋና ክወስድ ይግብኦ እዩ፣ ክብሪ ክወስድ ይግብኦ እዩ፣ ጥበብ ክወስድ ይግብኦ እዩ፣ ፍልጠት ክወስድ ይግብኦ እዩ። ተሓሪዱ እዩ፣ ገንሸል እዩ ንሱ። ሃሌሉያ። ካብ ብዘሎ ዓሌታት፣ ካብ ብዘሎ ነገስታት፣ ካብ ብዘሎ ህዝቢ፣ ካብ ብዘሎ ህዝብታት ንዕኡ ክኾንዎ ካህናት ዝገበሮም፣ መንግስቲ ዝገበሮም ኢየሱስ ኣብ ማእኸልና ንጉስ ኢኻ ንስኻ፣ መጉስ፣ ዘላለማዊ ንጉስ፣ ናይ ሰማይ ናይ ምድሪ ንጉስ ኢኻ እሞ ክብሪ ንዓኻ ይኹን። ክብሪ ኣብ ኣርያም ይኹን፣ ክብሪ ኣብዚ ምድሪ ይኹን፣ ክብሪ ኣብዚ ፕላኔት ይኹን፣ ክብሪ ጸላእትኻ እንዳንቀጥቀጡ ዝእዘዙኻ ኢየሱስ። ሃሌሉያ። ነመስግነካ፣ ንባርኸካ ኣለና። ዘለኣለማዊ ኣቦና፣ ቅዱስ ኣቦና፣ ሎሚ ሓድሽ ነገር ኣሎ ኣብዚ። ንስኻ ዓብዪ ኣምላኽ ኢኻ። ንስኻ ነቲ ማሕተም ክትፈትሖ፣ ነቲ መጽሓፍ ክትግንጽሎ ስዒርካ ኢኻ ኢሎም። ሃሌሉያ። ንኽንደይ ዘመናት ዝነበረ ማሕተም፣ ንኽንደይ ዘመናት ማንም ክግንጽሎ ዘይክእል፣ ማንም ክፈትሖ ዘይክእል፣ ብሸውዓተ ማሕተም ዝተሓተመ ኣብ የማን ኣምላኽ ዝነበረ፣ ብዙሕ ሕቶታት ዝሓዘ፣ እቲ ገንሸል ብደሙ ናብ ኣቦ ምስ መጸ፣ ኣብ የማን ኣምላኽ ምስ ተቐመጠ፣ ነቲ መጽሓፍ ገንጺልዎ፣ ነቲ ማሕተም ኩሉ ፈቲሕዎ፣ ንስኻ ስዒርካ ኢኻ፣ ብደምካ ድማ ከምዚ ዝመሰሉ ትውልዲ ኣምጺእካ ኢሉ። ንሕና ደቂ ዓመጻን ደቂ ጥፍኣትን ዝነበርና ድማ፣ ምስቶም ሃዋርያት፣ ምስቶም ነቢያት፣ ምስቶም ቅዱሳት፣ ምስቶም በኹራት፣ ምስቶም ኩሎም ጻድቃናት ናይዚ ምድሪ ኢየሱስ ዝገዝኦም ደቂ ዓዶም ጌርካና። ንስኻትኩም ደቂ ዓዶም ንቅዱሳን ኢኹም፣ ደቂ ዓዶም ንሃዋርያት ኢኹም፣ ደቂ ዓዶም ንኹሉ ሰማያዊ ዝኾነ ርስቲ ኣውሪስካና ኢኻ። ሰይ ተንክ ዩ ንብለካ ኣለና ጂሰስ። ሃሌሉያ። እስኪ ክብሪ ንኣምላኽ ንህብ። ሃሌሉያ። እስኪ ክብሪ ንኢየሱስ። ተሓሪድካ ኢኻ ኢየሱስ፣ ተሓሪድካ ኢኻ ኢየሱስ፣ ተሓሪድካ ኢኻ ኢየሱስ፣ ተሓሪድካ ኢኻ ኢየሱስ። ገዚእኻና ኢኻ ኢየሱስ፣ ገዚእኻና ኢኻ ኢየሱስ። ብኽብሪ ገዚእኻና፣ ብደም ገዚእኻና። ወርቂ ክገዝኣና ኣይክእልን እዩ፣ ብሩር ክገዝኣና ኣይክእልን እዩ። ደም ክርስቶስ ኢየሱስ እዩ ገዚእና። ነፍሲ ወከፍ ኣብዚ ዘሎ ሰብ ብደም ናይ ነፍሲ ወከፍ ናይ ክርስቶስ ደም፣ ነጠብጣብ ናይ ደም ኣብቲ ጌተሰማኔ ሰለስተ ግዜ እንዳተመላለሰ ክጽሊ ከሎ፣ ካብ ገጹ ኣዝዩ ከቢድ ጓሂ ስለ ዝነበረ ደም ዘርጠብጠብ ይወድቕ ነይሩ። ንመን ክገዝእ? ንዓኻ። ተራ ሰብ ኣይኮንካን፣ ተራ ሰብ ኣይኮንክን። ብኽቡር ደም ክርስቶስ ተጸዋዕካ ኢኻ። ክርስቶስ ከቢድ ነገር ዝኸፈለልካ ውሉድ ኣምላኽ ኢኻ። ሎሚ ኣብዚ ቤት እዚ እግዚኣብሔር ሓድሽ ነገር ክገብር እዩ። ንደቂ ኣንስትዮ ሓድሽ ነገር ክገብር እዩ። ንደቂ ተባዕትዮ ሓድሽ ነገር ክገብር እዩ። ንሕፃናትና ሓድሽ ነገር ክገብር እዩ። ኣብ ማንቸስተር ሓድሽ ነገር ክገብር እዩ። ኣብ እንግሊዝ ሃገር ሓድሽ ነገር ክገብር እዩ። እግዚኣብሔር የለን ዝመስል ግን ኣሎ። ሃሌሉያ። እግዚኣብሔር የለን ይመስል ግን ኣሎ። ኣጋንንቲ ብዙሕ እንተጨደሩ፣ ኣጋንንቲ ብዙሕ እንተገዓሩ፣ እንተተፈለጡ፣ እግዚኣብሔር ብደቁ ኣሎ። እግዚኣብሔር ይገዝእ ኣሎ። ብኣይ ገይሩ ይገዝእ ኣሎ። ብኣኺ ገይሩ ይገዝእ ኣሎ። ብኣኻ ገይሩ ይገዝእ ኣሎ። ዘፍርሕ ነገር የለን። ኣቦና ኣብርሃም ኣብ ደቕደቕ ጸልማት ከሎ እግዚኣብሔር ኣጆኻ ኣይትፍራሕ እዩ ዝብሎ ነይሩ። ኣይትፍራሕ ይብለካ ኣነ ሎም መዓንቲ። ትፈርሖ ዘበለ ክትወርሶ ኢኻ። ትፈርሖ ዘበለ እስኻ ክትማርኾ ኢኻ። እግዚኣብሔር ሓድሽ ነገር ከምጽእ እዩ። ብዚ መጨረሻ ዘመን ሓድሽ ነገር ከምጽእ እዩ። ናይ መጨረሻ መጨረሻ ኣለና። እግዚኣብሔር ሓድሽ ነገር ክገብር እዩ። ቤቱ ሊፍት ክገብራ እዩ። ተጽዕኖ ክትፈጥር ኢኻ። ኢምፓክቴሽን ክትገብር ኢኻ ኣብዚ ምድሪ። ተራ ሰብ ኣይኮንካን። ነፍስኻ ርእስኻ መርምር። እግዚኣብሔር ከልዕለካ እዩ ከም ሓያል ጅግና። ሃሌሉያ። እስከ ክብሪ ንኣምላኽ ንሃቦ። ሃሌሉያ፣ ሃሌሉያ፣ ሃሌሉያ። ዋው፣ ደስ ይብለካ። በቃ ሕጂ ደፊረ ሕጂ። ካብ ሕጂ ፍርሓት የለን። ኣምላኽ ይመስገን። ሽም የሱስ። እዚኣ ናተይ ኣላትኒ። እግዚኣብሔር ይመስገን። ቃል ኣምላኽ ከንብብ እንዴ። እግዚኣብሔር ብቃሉ ገይሩ ክዛረበና እዩ ሎማዓንቲ። ኤፌሶን 5፣ 5፣ 15፣ 17። ንኽብሪ እግዚኣብሔር ቃል ኣብ ዘለናዮ ከም ትኽእሉ ብድድ ተበልና ጽቡቕ እዩ። ሃሌሉያ። ኣቦና ንዓና ንኸድሕን ድንን ኢሉ ናብ ምድሪ ወሪዱ። እዚ ክቡር ዝኾነ ቃል ናይ ምድርን ናይ ሰማይን ናይ ምድሪ ኮንስቲቱሽን ዝኾነ ዓለም ንኽትሰርሓሉ ትቕበሎ እያ፣ ንኽትነብረሉ ዘይትቕበሎ ቃል ንዓና ግን ተገሊጹልና እዩ። ኣሜን። እግዚኣብሔር ይመስገን። እንታይ ይብል? እምበኣርሲ ቅንያቱ ክፉእ እዩ እሞ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቄ ከም ትመላለሱ ተመልከቱ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኹኑ። ክብሪ ንኣምላኽ ይኹን። ተቐመጡ እዞም ኣሕዋተይ፣ ተቐመጡ። እግዚኣብሔር ይመስገን። እንታይ ይብለና ኣሎ? እምበኣርሲ ቅንያቱ፣ እዚ ቅንያቱ ክብል ከሎ ምናልባሽ ሕጂ ክፉእ ዘመን ቀሪብና ስለ ዘለና፣ ኣብ ክፉእ ዘመን ስለ ዘለና፣ ነዚ ዘመንና ዝገልጸልና እዩ ዝመስለና። ቅንያቱ ክፉእ ዝኾነ ግን ካብታ የሱስ ክርስቶስ ኣብ መስቀል ኣብ ዕንጨይቲ ዋጋ ከፊሉ ካብ መቓብር ተሲኡ ሓደ ተኣምር ኮይኑ ኣብ ምድሪ እዚ ኮይኑ ዘይፈልጥ መቓብር ባዶ ኮይኑ ፈናጢሕዎ ነቲ መቓብር ተሲኡ ከምቲ ዝበሎ ተሲኡ። ብድሕሪኡ ካብቲ ክርስቶስ የሱስ ንነጀው ዘሎ ናይ መጨረሻ ዘመን እዩ ዝበሃል። ናይ መጨረሻ ዘመን ተባሂሉ ግን ቅንያቱ ኩሉ ክፉእ እዩ። ክፉእ ዝኾነ ግን ንመን እዩ? እቲ ዓለም ሒዛቶ ዘላ ብምሉኡ ኣብ ዓለም ዘሎ ኩሉ ሲስተም ጽቡቕ ይመስል፣ ዘንጸባርቕ ይመስል፣ ንዓይንና ንብህጎ ኸውን። ግን እቲ ቅንያቱ፣ እቲ ዘመኑ እንታይ እዩ? ክፉእ እዩ። ሕጂ እንታይ ክንብሎ ንኽእል ንሕና? ሕጂ ኣብዛ ሰዓት እዚኣ ሃዋርያ ቅዱስ ጳውሎስ መጺኡ ኣብዚ ስበኽ እንተ ዝበሃልስ እንታይ ምበለ? ብዝኾነ እሱ ስለ ዘየለ ግዜና እዩ። ኣብ ግዜና ንሕና ኢና ንሰብኽ። ኣሜን። እሱ ኣብ ግዜኡ ሰቢኹ ከይዱ እዩ። ስለዚ ሎማዓንቲ እግዚኣብሔር እንታይ ይብለኒ? እቲ ኣርእስቲ ክትጽሕፉ ዝደለኹም ክበኩም እየ። ዘመኑ ናይ ክፉእ ክፉእ ኮይኑ ኣሎ እሞ ከም ፍቓድ ጎይታ ንመላለስ። ከም ፍቓድ መን ንመላለስ ኢለ? ከም ፍቓድ ጎይታ ንመላለስ። ምኽንያቱ ዘድክም ነገር ብዙሕ እዩ ብሰዓት እዚ። ብዙሕ ሰብ ደኺሙ ኣሎ። ብዙሕ ትውልዲ ተሓሊሉ ኣሎ። ኣብ ምድሪ ዓለም ዘሎ ናይ ኩሉ ዝኾነ ናይ ጀነሬሽን ቤተክርስትያን፣ እታ ናይ ክርስቶስ ቤተክርስትያን ኣዝያ ዘየላ ትመስል። እግዚኣብሔር ግን ሰብ ኣለዎ። ኤልያስ ከምኡ ይብል ነይሩ፣ ኣነ በይነይ ተሪፈ። ኖ፣ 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 ኖ ኢልዎ። እስኻ ዘይትፈልጦም ኣለውኒ 7000 ኢልዎ። ኤልያስ ዘይፈልጦም ኣብ እስራኤል ነይሮም፣ ናይ ኣምላኽ ሰባት። ሕጂ እውን ኣሎ። እግዚኣብሔር በየናይ ካበየናይ ቸርች ሰባት ፈንጢሱ የውፅእ እምበር፣ ንዛ ምድሪ እዚኣ ሓደ ሰብ እዩ ዝገላብጣ። ሓደ ሰብ ተሲኡ፣ ሓደ ሰብ ሲስተም ናይዚ ምድሪ እዚ ብምሉእ ይለዋውጦ። ኣብዚ ክፉእ ዘመን ደሚቕና ክንረአ፣ ሻይን ክንገብር፣ ክንረአ፣ ኩሉ ነገር ናይ ክርስቶስ ከነርእዮ ግን ንሕና ውሉድ ኣምላኽ ኢና። ኣሜን። ምኽንያቱ ንስኻትኩም ብኡ ቃል ሓቂ ይብለና። ናይ ምድሓንኩም ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም ሲ ብናይ ተስፋ እንታይ ኮይንና? ብናይ ተስፋ መንፈስ ቅዱስ እንታይ ገበርና? ተሓተምና። ተሓቲመ ኣለኹ እስከ በሉኒ። That's why እዩ። ሕጂ ንኣብነት ኣነ ኩሉ ግዜ እዛ ምስላ እዚኣ ይጥቀመላ እየ። ንኣብነት ኣብ ናይ ዓድና ከይድና ሲ ኣብ ዝኾነ ዕዳጋ ኮይድና በጊዕ ክንገዝእ እንተደሊና ንግሆ 5 ናይ ዓድና ገንዘብ ሂብናዮ፣ ዕርቡን ሂብናዮ፣ ስቕ ኢልና ድሕሪ 3 4 ሰዓት ድሕሪ መጺና ሲ እታ በጊዕ ይሸጣ ዶ ሰብኣይ ኣይሸጣን? ኣይሸጣን እዩ። ምስክር ኣሎ፣ እቲ ደላላ ኣሎ። ንምንታይ ስለ ዝኾነ ዘይሸጣ? ዕርቡን ስለ ዝተዋህበት። ንሕና ኸኣ ንመዓልቲ ምድሓን ክርስቶስ እንተመጸ ብዘመንና ዝበለጸ ክመጽእ እዩ። እንተዘይኮነ ግን ንመዓልቲ ምድሓን፣ ምድሓን ማለት እቲ መጀመርያ ንድሕነሉ ብኡ ብእግዚኣብሔር ምንም ናትና ኮንትሪቢዩት ዘይብሉ ኣብ ደቕደቕ ጸልማት ኮለና ንሱ ባዕሉ ሰባት ልኢኹ ብዝተፈላለየ ብሕልሚ ድዩ ገይሩ ንድሕን። ኣብዚ ምንም ነገር ንኸፍሎ የለን። መዓልታዊ ግን ናብታ ናይ ዘለኣለም ምድሓን፣ ናብታ ናይ ዘለኣለም ነፍስና ኣብ ቅድሚ ክርስቶስ ትድሕነላ ንኸዳምን መዓልታዊ ኢና ንሰርሓ። ኣብ መዓልታዊ ህይወትና እንዳደሓና ኢና ንኸይድ። ካብ ክብሪ ናብ ክብሪ እንዳጠለወጥና ንኸይድ። ዘመኑ ክፉእ ይብለና ኣሎ። ስለዚ ግዜ ዓድግዎ ይብለና ኣሎ። ሰይጣን እንታይ እዩ? ካባና እንታይ ይወስድ? ግዜ እዩ ዝወስድ። ግዜ ማለት እንታይ እዩ? ብፍላይ ኣብዚ ዌስተርን ገንዘብ እዩ። ግዜ ሂብካዮ ኣለኻ ማለት ንጎይታ ገንዘብ ሂብካዮ ኣለኻ ማለት እዩ። እግዚኣብሔር ግዜ ዓዲኩም ክብለና ከሎ እንታይ ንኽትገብሩ እዩ ዝብለና ዘሎ? ክንጽሊ። ሰይጣን ዝሰብኽ ሰብ ኣይበኣሶን እዩ። ዝዝምር ሰብ ኣይበኣሶን እዩ። ኣብዚ ጠጠው ኢልና ክትንብርከኽ እንተጀሚርካ ግን ሰይጣን ኣብ ደጌታ ሲኦል ነውፂ እዩ ዝኸውን። እግዚኣብሔር ይሰምዓካ ኣሎ። ምኽንያቱ እግዚኣብሔር ይሰምዕ ይርኢ ስለ ዝኾነ፣ ልክዕ ምስ ኣቦኻ ኮሚኒኬሽን ስለ ዘለካ፣ ንታ ናይ ጸሎት ቦታኻ ስልክኻ ኣጥፊእኻ እንድሕር ዳ ዘይተንበርኪካ፣ ንታ ቴሌፎን ዘይትፈልጦም ሰባት ክድውሉ ይጅምሩ። ካብ ዓለም የተስኦም። ንምንታይ መሲልካ? ትዓዪ ስለ ዘለኻ፣ ኣብ መንፈሳዊ ዓለም ተጽዕኖ ትፈጥር ስለ ዘለኻ፣ ገለ ነገር ኣብቲ መንፈሳዊ ዓለም ተባሳጭዎም ስለ ዘለኻ፣ ንዓኻ ከዳናግሩኻ፣ ጸሎትካ ጠጠው ከብሉ ብዝተፈላለየ መገዲ ይመጹ። እግዚኣብሔር ምስ ዝጽሊ ሰብ ይሰምዖ እዩ። ምስ ዝዝምር ኣይሰምዕን ኣይኮንኩን ዝብል ዘለኹ። መዝሙር ካባና ንላዕሊ ክዝምር ይኽእል እዩ ሰይጣን። ጥቕሲ ካባና ንላዕሊ ክብል ይኽእል እዩ። ንጎይታ የሱስ ክርስቶስ ቻለንጅ ገይርዎ እዩ ሰለስተ ግዜ። ክንንብርከኽ ከለና ግን ትውልዲ ኢና ነምልጥ፣ ደቅና ኢና ነምልጥ፣ ጀነሬሽን ኢና ነምልጥ። ኣሜን፣ ኣሜን፣ ኣሜን። ስለዚ ዘመኑ ክፉእ እዩ ክብለና ከሎ፣ ጠጠው ኢልና ክፉእ እዩ እንዳበልና ክንጠቕሶ ክንመሃሮ ዘይኮነ፣ ክፉእ ምዃኑ ፈሊጥና ንጎይታ ግዜና ክንህቦ። ኣነ እዚ ክእውጅ ናብዚ ኢሮጳ መጺአ። ኣዋጅ እዩ። ዋላ ንሓደ ሰብ ተኣዊጀ ኣዋጅ እዩ። ንብዙሓት ተረኺበዮም ኣዋጅ እዩ። ዝሰምዐ ክሰምዓኒ፣ ኣብዚ ዘለናዮ ዘመን፣ ብፍላይ ኣብዚ ኢሮጳ ዘሎ ኣካይዳ፣ ዓሚ ኣብ ስዊድን ሓደ በዓል ነይሩ፣ ናይዞም ለዝቢያን ገለመለ ማለት እዩ። ከመይ በቃ ኮንፈረንስ እዩ ነይሩ ኣብኡ ከለኹ ዓሚ ከምዚ ሕጂ ማለት እዩ። ስለዚ ንሶም ከይሓፈሩ ኩሉ ነገር ኦፊሻሊ ኣብ ደገ የርእዩና ኣለዉ። ንሕና ኸዓ ብርሃን ሒዝና ነቲ ናትና እንድሕር ዳ ከይነውፅኦ ሻይን ከንገብሮ ከይንገልፆ ኮይና፣ ንሕና ዘመኑ ኣይገዛእናዮን ዘለና፣ ኣይተበጀናዮን ዘለና። ክርስቶስ የሱስ ናባና ክመጽእ ከሎ ኣምላኽ ክንሱ ነቲ ኣምላኽነቱ ከም ምምዛዕ ከይረኣየ መልክዕ ባርያ ወሲዱ እንታይ ገይሩ? ናብዚ ምድሪ መጺኡ። ንመን ክገዝእ? ንዓና ብበደልና ብኣበሳና ምዉታት ዝነበርና ብክርስቶስ ደም ህያውያን ኮይንና። ክብሪ ንእግዚኣብሔር ኣምላኽ ይኹን። ኣሜን። ስለዚ ንዚ ጎይታ እዚ ዘመንና ክንዕድግ፣ ሰዓታትና ክንዕድግ፣ ንዕኡ ዝኸውን ግዜ ክህልወና፣ ኣብዚ መጨረሻ ዘመን ውሽጣዊ ዝኾነ ጽባቐ፣ ውሽጣዊ ዝኾነ ሻይን ዝገብር ዘንጸባርቕ ካብ ውሽጥና ካባና ክወጽእ። ምኽንያቱ ደቀ መዛሙርተይ ምዃንኩምሲ ብምንታይ ክፈልጡኹም እዮም? ብኣካይዳኹም ክፈልጡኹም እዮም ኢሉና። ስለዚ ንዕኡ ተጽዕኖ ንገብር ናይ መንግስቲ ኣምላኽ ሰባት ኮይና ክንከይድ ክንወጽእ ክንመላለስ ኣብዚ ሰዓት እዚ እግዚኣብሔር ካብ ዝኾነ ግዜ ንላዕሊ ይደልየና ኣሎ። ተዳለዉ። እዚ እየ ኣነ ክብል መጽየ ዘለኹ። እግዚኣብሔር ይመስገን። ምእንቲ እዚ፣ ምእንቲ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሹ ኣይትኹኑ። ዓያሹ ክብለና ከሎ እንታይ እዩ? ተጸዊዕካ ኣለኻ፣ ዘይቲ ግን የብልካን። ዘይቲ የብልካን። ሓንቲ መኪና ሲ እቲ ናይ ስፖኪዮ፣ እቲ ናይ ታሕቲ፣ እቲ ናይ ዘይቲ መትሓዚኣ ሳልባቶሪ ዝበሃል ገለ እንድሕር ደኣ ጥብጥብ ተብል ኮይና ዘይቲ ሲ እንዳኸደ እንዳኸደ በብቁሩብ ከይፈለጥካዮ ላሕኹ ኣለዎ እቲ ታኡ ማለት እዩ። ነቓዕ ከይርከበና እቲ ንጽልዮ ወይ እቲ እንመልኦ ዘይትና ተወዲኡ ከይከውን ነፍሲ ወከፍና ንሓደ፣ ኣነ ንኻልእ ሰብ ቸክ ክገብር ኣይክእልን እየ። ርእሰይ ጥራይ ቸክ ክገብር ዝደሊ። ንርእሰይ ቸክ ክገብር እዩ ጥራይ ኣነ ዕድል ዘለኒ። ምሳኹም ክመሃር ይኽእል እየ፣ ምሳኹም ክዝምር ይኽእል እየ፣ ምሳኹም ክጽሊ ይኽእል እየ። ውሽጥና ግን ንመርምር። እቲ ዘይቲ እግዚኣብሔር ሲ ኣብ ውሽጥና ኣሎ ዶ የለን? እተን ሓሙሽተ ደናግል እኮ ኣመንቲ እየን ከማና። ንሰን ኣመንቲ እየን፣ ግን እተን ሓሙሽተ ዘይተን ኣየጠራቐማን፣ ኣይገበርኦን፣ ኣይጸለያን። እተን ሓሙሽተ ኸኣ ኣክቲቭ ነይረን ምስ ክርስቶስ። ፍርቂ ለይቲ ኮይኑ፣ ጨርባሕባሕ ኮይኑ፣ እተን ሓሙሽተ ዘይተን ደንጉይወን፣ ከምዚ ሕጂ ጽልግልግል ኢሉና ዘሎ፣ ድቃስ መጺኡና ዘሎ፣ ኣብዚ ዘሎ ኣብ ናይ ዓለም ተስፋ ቆሪጽና ዘለና፣ ተስፋ ይቆርጥ እቲ ኩሉ ህዝቢ እሞ ተራ ይጸንሕ። እተን ተስፋ ከይቆረጻ ኣብ ሕልፍኚ ኮይነን ምስ እግዚኣብሔር ክጠርዓን ክዛረባን ዝጸንሓ ልክዕ ሬዲ ስለ ዝኾና፣ ናብቲ ናይ እግዚኣብሔር ዘዳለዎ ናይ መጨረሻ ዘመን ናይ መንግስቲ እግዚኣብሔር ብቐጥታ ምስቲ መርዓዊ ኣትየን። እተን ሓሙሽተ ግን ከይደን ካልኣይ ገዛ ሽዑ ገዚእና ሸበድበድ ኢልና ምንም ነገር ኣይንገብርና። ፕሮሰስ እዩ። ናይ ጽድቂ መገዲ ፕሮሰስ እዩ። ፕሮግረስ እዩ። ብሓደ መዓልቲ እኳ ጻድቕ እንተገበረና ክርስቶስ፣ ንሕና ግን ካብ ክብሪ ናብ ክብሪ እንዳኸድና፣ ነቲ ናይ ጽድቂ መገዲ ተጽዕኖ እንዳፈጠርና፣ ኩሉ ግዜ እንኸዶ መገዲ እዩ ኣብ ህይወትና ተጽዕኖ ዝፈጥር። ንሱ ኸ ብምንታይ? ጸሎት ሞር ንጽሊ፣ ቃል እግዚኣብሔር ከኣ ምስቲ ቃሉ ከኣ ተወሃሂድና ንኸይድ። ስለዚ ግዜኡ እንታይ ይብለና ኣሎ? ክፉእ እዩ። ግዜኡ ክፉእ እዩ። ግዜ ዓዲግኩም ከም ለባማት ተመላለሱ። እግዚኣብሔር ይመስገን። ኣሜን። ቅልጥፍ ቅልጥፍ ኢለ ከብል እየ ክንጽሊ። ሓደ ነገር እየ ከርእየኩም ደልየ ኣነ። ኣብ መጨረሻ ዮሃንስ መጥመቕ ቅድሚ ምምጽኡ እስራኤላውያን ኩሉ ግዜ መቸም ብናይ እስራኤል መገዲ ኢና ንኸይድ። መጽሓፍ ቅዱስ ኣቦታት ካብኦም እዩ ዝብለና። ነቢ ሚልክያስ ከገልግል ከሎ ምስ ዓጸዋ ነታ መጽሓፍ፣ ካብ ነቢ ሚልክያስ ስጋብ ዮሃንስ መጥመቕሲ ልዕሊ 400 ዓመታት ኣሎ እዮም ዝብሉ ሰባት። ኣብኡ እቲ ሕጂ ኣብ መጽሓፍ ኣዋልድ ዶ ገለ ዝበሃል ኣብ ማእኸል ኣትዩ ዘሎ እቲ 81 ኣሃዱ ዝብሎ። እስራኤል እንታይ ኮይኑ ኣሎ ኣብቲ ሽዑ ግዜ? ብፓርቲ ተኸፋፊሉ፣ ገሊኡ ፈሪሳዊ ኮይኑ፣ ገሊኡ ሰዱቃዊ ኮይኑ፣ ንክርስቶስ ብላዕሊ ከምዚ ሕጂ ንሕና ንጽበዮ ዘለና ግርማ መንግስቲ ለቢሱ ክመጽእ ዳይረክት ይጽበዮ ነይሩ። ክርስቶስ ንምንታይ እዮም ንሳቶም ብኡ ዘይተቐበልዎ? ኢሳያስ 53 ስለ ዘይተቐበልዋ እዮም። ንዝምስክረይ መን ኣመኖ ኢሉ። ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡሲ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርንሲ ጨብጨበ። መልክዕን ውቃበን ኣይነበሮን። ምስ ረኣናዮ ዘብህገና ትርኢት ኣይነበሮን። በዓል ስቓይ ብሕማም ከ ልዱይ። ከምቲ ኣብ ቅድሞም ገጾም ዘጎልብሉ ሰብ እተዋረደ እዩ እዩ ዝብለና። ስለምንታይ ተዋሪዱ ኢየሱስ? ስለና። ኣይፈለጥዎን። እታ ኢሳያስ 53 ከምኡ ዝመሰለ ንጉስ ናብ ኢየሩሳሌም ወይ ናብ ህዝቢ ኣምላኽ ኣይመጽእን ኢሎም ስለ ዝኣመኑ፣ ንሶም ዝጽበይዎ ንጉስ ካልእ እዩ። ንዓና ንመሳኪን ግን ኣብ ቤተልሔም ዝተወለደ፣ ኣብ መብልዒ ማል ዝተወለደ፣ ዘይነዓቐና ጠርኒፉና ንህለይ። ካባና ንላዕሊ ሕጊ ይፈልጡ፣ ካባና ንላዕሊ ስርዓት ይፈልጡ፣ ካባና ንላዕሊ ትምህርቲ ኣለዎም። ግን መጋረጃ ጋሪድዎም፣ ክራይስት ከም ዝመጸ፣ ከም ተወለደ ኣይፈለጡን። ፍርቆም ካብ ጎይታ ተቐቢሎም እንተኾኑ፣ ክሳብ ሕጂ ክርስቶስ መሲሕ ክመጾም ይጽበዩ ኣለዉ። ንሕና ግን ዘለኣለማዊ ኣቦና ዝኾነ ናብ ናይ ዘለኣለም ቦታና ክወስደና ንጽበ ኣለና። እግዚኣብሔር ክብሪ እስከ ሃብዎ። ሃሌሉያ። እስኪ ዕልልታ እስኪ ንእግዚኣብሔር። ዕልልታ ይግብኦ እዩ። ሃሌሉያ። ዕልልታ ይግብኦ እዩ ንዑ። እግዚኣብሔር ይመስገን። ስለዚ እዚ ሚልክያስ ዝበሃል ነቢ ናይ መጨረሻ ናቶም ናይ ብሉይ ኪዳን ነቢ፣ ናይ መጨረሻ ነቢ ነይሩ። ብኡ ተዓጽያ። እንታይ ኢላ ዓጽዋ መሲልኩም? ምዕራፍ 4 ካብ ቁጽሪ 1፣ እንሆ እታ ከም እቶን እትነድድ መዓልቲ ትመጽእ ኣላ እሞ ኢልዎም። ከም ምንታይ ትነድድ? እቶን ማለት ኣዴታት ትፈልጦ ኢኹም። ከቢድ እዩ። ኣብ ጥቓ እቶን ኬንካሲ ተጠንቂቕካ ኢኻ ደኣ ኩሉ ነገር ትገብር እምበር፣ ብጣዕሚ እዩ ዝኸብድ። ስለዚ እንታይ ይብሎም ኣሎ? እታ ትመጽእ ዘላ መዓልቲ ከምኡተን እንዳ በቃ በርን ትገብር ተንድድ እያ ይብሎም ኣሎ። እንዳነደደት እንታይ ኢልዎም? መዓልቲ ትመጽእ ኣላ እሞ ኩሎም ዕቡያትን ረሲእነት ዝገብሩ ዘበሉ ኩላቶም ብርዒ ክኾኑ እዮም። ብርዒ ማለት በቃ ከምዚ ቀለም ኣብ ጥቓ ሓዊ ምስ ኣቐመጥካዮ ምኽኽ ኢሉ ዝበላሾ ብርዒ ክኾኑ እዮም። ንምንታይ መሲልኩም? ኣመጻጽኣ ክርስቶስ ገና ስለ ዘይተረድኦም ስለ ዘይፈለጡ። ሕጂ ኸኣ ኣብዚ ዘመን እዚ ኣበይ ኮይና ንጽበ ኣለና? ብፕራይቨት ዲና ንጽበ ዘለና? ሰባት ዲና ንኽተል ዘለና? ድሕሪ ሰባት ዲና ኤግዛምፕል ንገብሮም ዘለና? ማንም ይኹን ሃወርያ ይኹን ነቢ ይኹን ዝኾነ ይኹን ኣስማት ይሃልዎ ብቕድሚት ንዓና ኤግዛምፕልና ኣይኮነን። ንዓና ኤግዛምፕልና ኢየሱስ ጥራይ እዩ። ናይ ማንም ሰብ ፕሪንስ በቃ ምሳሌ ዝኾነ ጎይታናን መድሓኒናን ኢየሱስ ክርስቶስ። ሃወርያት የድልዩና የድልዩና፣ ነቢያት የድልዩና የድልዩና። ትኽክል ህይወትና ግን ምስ ክርስቶስ እዩ ክኸውን ዘለዎ። እንታይ ገይሩ ክርስቶስ? ንሕና እኮ ኣብ ዝተጣለለ ገዛ እንዳሓደርና፣ ኣብ ከመይ ዝመሰለ ፍርናሽ እንዳደቀስና፣ ከመይ ዝመሰለ ኮምበርታ እንዳተኸደና፣ የሱስ ጎይታ እዩ እንዳበልና ንምካሕ። ኢየሱስ ግን ደብረ ዘይቲ ማለት ናይ እስራኤል፣ እቲ ናይ እስራኤል ብፍላይ ኣብቲ ናይ ክረምቲ ግዜ እቲ ቁሪ ዘለዎ ኣዝዩ ቀዝሒ እዩ። ሙሉእ ለይቲ እንታይ ይገብር ነይሩ? ይጽሊ። ቀትሪ ኸ እንታይ ይገብር? የገልግል። ካሜራ እንዳሰኣለ ድዩ ዘገልግል ነይሩ? ኖ፣ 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 ኖ። ኪድ። እንታይ ከም ዝተገበረልካ በቃ ንኻህንካ ንገር ወይ ከዓ ኪድ ኣይትንገር ከዓ ይብሎም ንገሊኦም። በቲ ኣይትንገር ዝበሎም ሙሉእ ክነግሩ ይውዕሉ። ንሕና ግን መመሪፅና ሓደ ጋኒን ኡይ ተቢልና ኣብ ቸርች ኣብ ማስ ሚድያ። ኖ! ክርስትና ናይ ውሽጢ እዩ። ካብ ውሽጢ ንደገ እዩ እምበር ካብ ደገ ንውሽጢ ኣይኮነን። ኣጋንንቲ ምውፃእ ሲምፕል ነገር፣ ቀሊል ነገር እዩ። ህይወትካ ተስተኻኺልካ ምኻድ ግን ንስኻ ኢኻ ትውስኖ። እግዚኣብሔር ይመስገን። ስለዚ እንታይ ይብሎም ኣሎ? ክገብሩ እዮም፣ ኩላቶም ብርዒ ክኾኑ እዮም ምስ ባለ፣ እታ ትመጽእ መዓልቲ ኸኣ ንዕኦም ሱር ወይ ጨንፈር ከይሓደገት ሞኽ ከተብሎም እያ። ሞኽ ኣቢላቶም። ስጋብ ሕጂ ንክርስቶስ በየን ከም ዝመጾም ዘይፈልጡ፣ ዋላ ሓንቲ መኣዝን ዘይብሎም፣ ስጋብ ሕጂ መንደቕ ተለጢፎም እንዳጸለዩ ይጽበይዎ ኣለዉ። ንፈትዎም ኢና ግን ኣሕዋትና እዮም። ምኽንያቱ ንሶም ስለ ዘይተቐበልዎ እዩ ናባና መጺኡ። ናብቶም ናቱ መጸ፣ እቶም ናቱ ኣይተቐበልዎን። ንቶም ዝተቐበልዎ ዘበሉ እሞ ብስሙ ንዝኣመኑ ውሉድ ኣምላኽ ክኾኑስ እንታይ ሃቦም? መሰል ሂቡና። ስለዚ ርእስና ንመርምር። ኣነ ትኽክል ርእስና ንፈልጥ ዘለና ኮይኑ ኣይስምዓኒ መብዛሕትኡ ግዜ ክርኢ ከለኹ። ክርስትያን ኮይኑ ኣምልኾ እንዳተገበረ ንፍሕፍሕ ከምዚ ከም ዝብል ኣነ ኣይሰማማዓንን። ዝተገበረሉ ሰብሲ ጽሉል እዩ ዝኸውን። ተገይሩልካ ዘሎ ቪዛ ናይ ዓዲ እንግሊዝ ኣይኮነን፣ ተሃሪሙልካ ቪዛ ናይ ዝኾነ ኣይኮነን። ሰማያዊ ዝኾነ ቪዛ ምስ ክርስቶስ ክትነብር፣ ኣብ ዘለኣለም ዓለም ክምስ እንዳበልካ ክትነብር፣ መላእኽቲ ቅዱስ፣ ቅዱስ፣ ቅዱስ እንዳበሉ ዘምልኽዎ ምስ ኢየሱስ ናይ ማእኸላይ ሓድሽ ኪዳን ኣብ መንጎ ሰብን ኣብ መንጎ ኣምላኽን ኣትዩ ዝዓረቐ ምስኡ ንክትነብር ኢኻ ተጸዊዕካ ዘለኻ። እዚ ነገር እዚ እንተ ተጸልዩ እኳ፣ እንተ ሕርታ ተረዲኡ እኳ፣ ሶሪ፣ ጠጠው ክትብል ኣይትኽእልን ኢኻ። ንሰብ ኣይትዕዘብን ኢኻ። ናትካ ኢኻ ትገብር። ውሽጥኻ ዝደረኸካ ኢኻ ትገብር። ኣሜን፣ ኣሜን፣ ኣሜን። ሃሌሉያ። ስለዚ ብርዒ ኮይኖም፣ ሞኽ ኢሎም፣ ተሓላሊፎም 2000 ዓመት ኮይኑ ኣሎ። 2000 ዓመት ክልተ መዓልቲ እየን። እግዚኣብሔር ከምኡ እዩ ዝብል ክዛረብ ከሎ ጴጥሮስ፣ 1000 ዓመት ክንዲ ሓንቲ መዓልቲ እያ። እታ ሓንቲ መዓልቲ ከዓ ክንዲ 1000 ዓመት። ኣብ ኣምላኽ ግዜ ዝበሃል የለን፣ ካላንደር የለን። እግዚኣብሔር ይመስገን። ሆሊ ጥራይ እዩ ኩሉ፣ ጽድቂ ጥራይ እዩ ኩሉ፣ በቃ ኣይስምዓካን እዩ። ኢሳያስ እኮ የገልግል ነይሩ እኮ፣ ስጋብ ሓሙሽተ ምዕራፍ እኮ የገልግል ነይሩ። ኢሳያስ የገልግል ነይሩ፣ ኣገልጋሊ ነይሩ፣ ነቢይ ነይሩ። ነገስታት ይሰምዕዎ ነይሮም። ግን ምዕራፍ 6 ምስ በጽሐ ግን ኣነ ኢሉ ንእግዚኣብሔር ኣምላኽ ሲ ኣብ በሪኽ ዝበለ ቦታ ሲ ኣብ ዝፋኑ ሲ ተቐሚጡ ከሎ ዝረኣኽዎ ኢሉ ሲ ፈሪሑ ቀጥቀጥ ኢሉ፣ ኣነ ሓጢኣት እየ፣ ከናፍረይ ዝሓጥእ ክብል ጀሚሩ። ሰብ እንድሕር ደኣ ክርስቶስ ኣብ ውሽጡ መንፈስ ቅዱስ እንድሕር ደኣ ኣኽልዕሊዑ ርእሱ ጥራይ ዝመዝን፣ ንኻልእ ኣይመዝንን። ሃሌሉያ። ካማን እግዚኣብሔር ርእስኻ ከም ትምርምር እዩ ዝገብረካ። ንምንታይ መሲልኩም? ኣነ ሓጢኣተኛ እየ። ክሳብ ምዕራፍ 5 እኮ ኣንቱም ዘርኢ ከምዚ፣ ዘርኢ ከምዚ ዝመሰልኩም ገለ እንዳበለ እዩ ዝዛረብ ትንቢት ዘምጽእ ነይሩ። ምዕራፍ 6 ኣምላኽ ምስ ረኣየ ግን ኣበይ ከም ዝኣትው፣ ወይ ኣነ ሓጢኣተኛ ክጠፍእ እየ። ኖ፣ እግዚኣብሔር ኣይትጠፍእን ኢኻ ኢልዎ። ካብቲ ጒጠት፣ ካብቲ መሰውኢ ኣምጽእ ኣቢሉ ንኸናፍሩ እንታይ ገይርዎ? እሳት። ካብኡ ንደሓር ተቐቢኡ። ካብኡ ንደሓር መሲሕ ገሊጽዎ፣ ኢየሱስ ገሊጽዎ፣ ውርደት ናይ ኢየሱስ ገሊጽዎ። እቲ ምዕራፍ ወንጌል ብምሉእ ናይ ፕሮፌት ኢሳያስ። እዚ ዘመን እዚ ክንረኽቦ ኣለና። እዚ ዘመን እዚ ከ መን እዩ ዝህበካ? ኢድ ጽዒኖም ገለ መለ ይቡኻን እዮም። ኣሎ ኢምፓርቴሽን ይኣምን እየ ኣነ። ነቲ ዝተገበረልካ ኢምፓርቴሽን ግን ተንበርኪካ ጥራይ እዩ ኩሉ ዝመጽእ። ምስ ኣምላኽ ተዕልል ተንበርኪካ ኢኻ። ኣብ ዓድና ሲ ገመል ዘይፈልጥ የለን። ምናልባት ገመል ትጽዕኑ ዝነበርኩም እውን ትህሉ ትኾኑ። ብጠጠው ትጽዕኖ? ግመል ኣይጸዓንን እዩ። ኣንበርኪኻ ትጽዕኖ። ስለዚ ክርስትና ተንበርኪካ እዩ። ካልእ ኦፕሽን የለን። በቃ እዘን ዘይጠቕማ 70 ድየን 80 ንበጽሐን ዲና ገሊና ንበጽሐንን፣ ዋትኤቨር ዱ ንብጽሐ ንብጽሐ ኣብ ዘየገድስ፣ ምስ ጎይታ ግን ጽንኩር ዝኾነ ሕብረት ክህልወና ኣለዎ። መንፈስ ቅዱስ ከነዕልሎ ኣለና፣ ከነዋግዖ ኣለና። ዘዋግዖ ይደሊ፣ ዘዕልሎ ይደሊ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣነ ንሱ እየ ዝብል ዘለኹ፣ ኣብ ኩሉ ዘዘርክዎ ናይ መጨረሻ መጨረሻ ኣለና እሞ ንቓሕ፣ ተንስእ፣ ተዓጠቕ። ኣማራጺ ይብልካን። ተጸዊዕኻ ኣብ ቤቱ ኣለኻ፣ ምስ ቅዱሳን ትነብር ኣለኻ። ነቲ ተጸዋዕካዮ፣ ነቲ ተሓተንካዮ ቅዱስ መንፈስ ቅዱስ ናብ ናይ ዘለኣለም ቤትካ ከእትወካ ምእንቲ ምስኡ ሕብረት ጌርካ ኣብ ሕልፍኝ ወይ ኣብ ውሽጢ ገዛ ምስ እግዚኣብሔር ድልዱል ሕብረት ይሃለና። ምስኡ ሕብረት ተሊና ኣብዚ ምስ መጻና ኩላትና ኢና ንቃጻጸል። ካብ ሓደ ይጥጥምትና ከም ዕቡድ ትኸውን። ይርድኣኒ እዩ፣ ሲስተሞን ከቢድ እዩ። ግን ንሰርሕ ኣለና። ስጋ ሓንሳብ ጂም ይወስደና፣ ሓንሳብ ገጽና ገለ ክንልፍጠሉ። ሕጂ ኸዓ ሓድሽ ነገር ኣሎ። በቃ ዓሚ በራሕ ዝገደፍካዮ ሎሚ ኣፍሮ ይጸንሓካ። ኩሉ እዩ ተባላሽ እዩ፣ ተባላሽ እዩ። ግዜ ተባላሽ እዩ። መን እዩ ጸጉሪ ዘለዎ፣ መን እዩ በራሕ ክኸውን ንፈልጦ ነገር የለን። በቃ ሚክስድ ኮይኑ እዩ። ክርስቶስ ግን ሚክስድ ኣይከውንን እዩ። ሃሌሉያ፣ ኣሜን። ስለ ዝረኸብኩ ኣነ ዓሚ ኣብ ለንደን ዝገደፍኩ ሕጂ ኣፍሮ ኮይኑ ጸኒሕኒ። እግዚኣብሔር ይመስገን፣ እንኳዕ ኣፍሮ ኾነ። እግዚኣብሔር ይመስገን። እግዚኣብሔር ግን ኣይልወጥን እዩ። ብናይ ኢደ ጥበብ ናይዚ ምድሪ እዚ ክንልክዖ ንእግዚኣብሔር ኣይንኽእልን ኢና። እግዚኣብሔር ራሕሪሑልና እዩ ደኣ ደቁ ገይርና እምበር ንሕና ይግብኣና ስለ ዝኾነ ኣይኮናን። ስለዚ ምስ እግዚኣብሔር ጽኑዕ ዝኾነ ዕርክነት ምፍትታው ክህልወና እግዚኣብሔር ይጽውዕ ኣሎ። እዛ ሕጂ ዘለናያ፣ ካብዛ መዓልቲ እዚኣ ንዝወሰነት ነብሲ ሓድሽ ነገር ክኾነላ እዩ። ነቲ ሲስተም ስዒራ እያ ትወፅእ። ሲስተም ጠጠው ኣየብላን እዩ። እግዚኣብሔር ይመስገን፣ ኣሜን። ስለዚ ከምቲ ኩሉ ከይንረጉድ፣ ቅርጽና ጽቡቕ ክኾን ኩሉ ጂም ገለ ንገብሮ እንተ ጸሊና ኸዓ ዝተቐረጸ መንፈሳዊ ሰብ ኢና ንኸውን። ዘይተቐረጸ፣ ዘይጸለየ ሰብ ዋላ ቁጽሪ ድልየቱ ክኾን ይኽእል በቲ ናይ ስጋ ውሽጡ ድንቡልቡል እዩ ዝኸውን። ኣሕዋቱ እንዳፈገ እዩ ዝነብር። ኣይተቐረጸን፣ በቃ ኣይተሰርሐን። ክንመውት ኢና ተሰሪሕና። ሓንቲ ፍረ ስርናይ ኣብ ሕሩስ እዩ ዝድርብያ ሓደ ሓረስታይ። ኣብኡ ግን እንታይ ትኸውን? ማይ ምስ ረኸበት ትብስብስ። ምስ በስበሰት 10 10 ገለ ሒዛ ትመጽእ። ክርስትና ከምኡ እዩ። ዕሽነት እዩ ክርስትና። ጥበብ ናይዚ ምድሪ እዚ ንክርስትና ኣይልክዖን እዩ። ጥበብ ብዕሽነት እዩ በቃ። እግዚኣብሔር ይመስገን፣ ኣሜን። ስለዚ ከምኡ ምስ በለ ቁጽሪ 2፣ ንስኻትኩም ስመይ ትፈርሑ ግና። ኣብዚኣ ሕጂ ረእይዋ። ኣብቲ ከቢድ ዘመን ክመጽእ ምስ በለ ኣብቲ ቁጽሪ 1፣ ኣብ ቁጽሪ 2 ግን ስሙ ዝፈርሑ ሰባት ኣለዉ። ኣብቲ ብሉይ ኪዳን እግዚኣብሔር ደንጊዎም ብብዙሕ ተስፋ ቆሪጾም የማን ጸጋም ጸልፋዕፋዕ ዝብሉ ዝነበሩ፣ ንዕኦም ከይረኣዩ ንእግዚኣብሔር ዝፈርሑ፣ ኣብ ቅድሚ እግዚኣብሔር ብቕንዕና ብሓቂ ዝመላለሱ፣ ነቲ ናይ ኦልድ ተስቲሞኒ ብልክዕ ዝነብርዎ እግዚኣብሔር ዝጥምቶም ሰባት ኣብቲ ግዜ እቲ ነይሮም። ስለዚ እንታይ ይብል ኣሎ እግዚኣብሔር? ንዓኻትኩም ስመይ ትፈርሑ ግና፣ ሃሌሉያ፣ እግዚኣብሔር ይርኢ እዩ። ንዓኻትኩም ንስመይ ትፈርሑ ግና ይብሎም ኣሎ። ፀሓይ ጽድቂ ክትበርቀልኩም እያ። ፀሓይ ጽድቂ ክትበርቀልኩም እያ ማለት ሰማያዊ ዝኾነ ፀሓይ፣ እዚ ንሕና ንርእዮ ናይ ጉዛዊ ዓለም ፀሓይ ኣይኮነን። መንፈሳዊ ፀሓይ ክትበርቀልኩም እያ። እንታይ ስለ ዝኾኑ? ንእግዚኣብሔር ስለ ዝፈርሕዎ። እንታይ ስለ ዝኾኑ? ሕልንኦም ምስ ኣምላኽ ተሰማሚዑ ስለ ዝኸይድ። ምንም ነገር ነቢ የለን ኣብቲ 400 ዓመት። ሚልክያስ ዓጺዎ ነቢ ይብሎምን። እስራኤል ብነቢ ይዛረቦም ነይሩ። ኣብቲ ሽዑ ግዜ ነቢ የለን። ማንም ድምፂ ክሰምዑ ይክእሉን እዮም። ነቢ ዝበሃል የለን። ግን ስቲል ነቲ ናይ ብሉይ ኪዳን መጻሕፍቲ እንዳንበቡ ብሓቀኛ መገዲ ዝኸዱ፣ ብጽድቂ ዝመላለሱ፣ ብቅድስና ዝመላለሱ፣ ኩሉ ነገር ከይገብሩ ነብሶም ኣሕስዮም ከምዚ ገይሮም ነብሶም ኮንትሮል ገይሮም ዝኸዱ ዝነበሩ እግዚኣብሔር ዝሪኦም ኣለዉ። ሰብ ኣይፈልጦምን እዩ። ንዓኻትኩም ንዓይ ንትፈርሑኒ ግን ፀሓይ ጽድቂ እንታይ ክትኮነልኩም እያ? ክትበርቀልኩም እያ። እግዚኣብሔር ይመስገን። ሃሌሉያ። ምድሓን ከዓ ኣብ ኣኽናፍ እዩ። ቅርቢ ኣብዚ እዩ ዘሎ ምድሓን ይብሎም ኣሎ። ንስኻትኩም ድማ ክትወፁ ከም ቢተይ ደንበ ክትዕንድሩን ኢኹም። ዘለኣለም ክንዕንድር ማለት፣ ምናልባሽ ቢተይ ገለ መለሲ ብፍላይ ናይ ጎባይ ቢተይ ጸባ እንድሕሪ ጸጊባ ክትሕዛ ኣይትኽእልና። ትነጥር፣ ትነጥር። ከምኡ እዩ ዝብለና ዘሎ። ከም ቢተይ ክትኮኑ ኢኹም ይብለና ኣሎ። ኣብዚኣ ሲ ሓጺራትና ዘላ ብዘይካ ክፍኣት፣ ብዘይካ ተንኮል፣ ብዘይካ ዓመጻ ሲ ኣብዛ ምድሪ ካብ ንመጽእ ሲ ኣነ ጽቡቕ ርእየ ዝብለኒ እንተሎ እንቋዕ ሓጎሰካ እዩ ዝብሎ። ኣነ ርእየ ኣይፈልጥን እየ። ኣብ ዕድመይ ርእየ ኣይፈልጥን እየ። ሓደ ቻለንጅ ወዲእኻ ሓደ ቻለንጅ፣ ሓደ ምስ ወዳእኻ ሓደ። ክምርዖ እየ ትብል ተሃዊካ ጸኒሕካ፣ መርዓ ምስ ሓለፈ ካልእ ተስፋ ትቆርጽ። ሃው ክወልድ እየ ትብል፣ ውላድ ምስ መጸ ናብ ካልእ ጭንቂ ትወርድ። ግን እግዚኣብሔር ሒዙልና ዘሎ ግን ዘይረክስ፣ ዘይጽምሉ፣ ዘይሓልፍ፣ ኣብ ሰማያት ተኣርኒብልኩም ዘሎ ርስቲ። ሃሌሉያ! ብናይ የሱስ ክርስቶስ ብዝሒ ምሕረት፣ ብዝሒ ምሕረት፣ ክብሪ እስከ ሃቦ ንጎይታ። ሃሌሉያ! ተንቀሳቐሱ። እግዚኣብሔር ይመስገን። እቲ ኣሜን፣ ኣሜን። እቲ ክርስቶስ ሒዝልና ዘሎ ኣይረክስን እዩ፣ ኣይጽምሉን እዩ፣ ኣይሓልፍን እዩ። ኣብ ክርስቶስ ኢኻ፣ ኣብ እግዚኣብሔር ኢኻ ተታሒዙልና ዘሎ። ስለዚ ንዚ ኣምላኽ እዚ 24 ሰዓት ኣብ ስራሕ እንተኾንካ ምስኡ ተራ ዕላል ዘይምዕላል ኣይኮነን። ንሓደ ዓለማዊ ሰብሲ ኣብቲ ዘዕለሎ፣ ኣብ ናይ ፖለቲካ ዘዕለሎ፣ ኣብ ናይ ገለ ዘዕለሎ፣ ኣብ ናይ ኩዕሶ ዘዕለሎ፣ ናቱ እንድሕር ዕሊልካ፣ ከተዕልሎ ዝግብኣካ ናትካ መንግስቲ ጠጠው ኣቢልካ ካልእ ተዕልል ኣለኻ። ጠጠው በል እየ ዝብሎም ኣነ። ኣብዚ ቀረባ ግዜ ቁሩብ ተቐይረ ኣለኹ እምበር፣ ምንም ነገር ክዕለል ኣይፈቱን። እዚ መጽሓፍ እዚ ዓብዪ መጽሓፍ እዩ። ዓለም ካብዚ ሰሪቓ እያ ኩሉ ሕግታት ኣውፂኣቶ። በዚ መጽሓፍ እዚ ክንዛረብ ኮልና ኣየሕፍርን እዩ። ኣኽሊል ከ ኣለዎ። እግዚኣብሔር ይመስገን። ሃሌሉያ። የሱስ ንዓና ክብል ኮ ሕፍረት ኣይተሰምዖን። እዚ ኣብ ፊልም ትርእይዎ ክዳን ዝገብሩሉ ገለ ከምኡ ኣይኮነን። ጠልጠል ኢሉ ሓዲግ ሰማይ ሓዲግ ምድሪ ጠልጠል ኢሉ ዝባኑ ተጀላሊዱ እዩ። ካበይ ጀሚርዎ እቲ ጭንቅን ጸገምን? ካብታ ቤት ጌተሰማንያ ናይ ምሸት ቅድሚ ምሓዙ ዝጸልየላ ዝነበረ ካብኣ ጀሚሩ እዩ ሕማቕ ነይሩ። ስለዚ ንዑ ናይ ጭንቂ እዩ። ኣቦ ኢልዎ፣ እዚኣ ካባይ ትሕለፍ። ኣብይዎ ኣቦ ኸዓ፣ ኖ፣ ሰሚረዮ ኣለኹ ብል። ኣቦ ፍቓድካ እንተኾይኑ ሕራይ፣ ግን ካባይ ትሕለፍ። ክሳዕ ክንደይ ተጨኒቑ መሲልኩም? ኣብታ ኢሳያስ 53 ዘላ ኣብኣ ትፍጸም ኣላ። ምኽንያቱ ዕርቂ ዝኸውን ብደም ጥራይ እዩ። ደም ክፈስስ ኣለዎ። ደም ዝራብዓት፣ ደም ኣባጊዕ፣ ደም እዚኦም ገንሸላት ንዓና ክገዝኣና ኣይክእልን እዩ። ትውልዲ ምስ ኣምላክ ክዓርቆ ኣይክእልን እዩ። ካብ ገነት ኤደን ምስ ተባረርና ሓደ ደም ክፈስስ ነይርዎ ኣብ መንጎናን ኣብ መንጎ ኣምላኽን ንዓና ናብ ኣምላኽ ዝወስድ። ክርስቶስ የሱስ ሓደ ካብ ስላሴ ዝኾነ መጺኡ ንነፍሲ ወከፍና፣ ንገሊና ኣብ ሱዳን፣ ንገሊና ኣብ ግብጺ፣ ንገሊና ኣብ ኢትዮጵያ፣ ንገሊና ኣብ ኤርትራ፣ ንኹላትና በብቲ ዝነበርናዮ ጭንቂ ጸዊዑ ውሉድ ኣምላኽ ገይሩና። ውሉድ ኢኻ እኳ እዩ ዝብለና። ውሉድ ምዃንካሲ እቲ መንፈስ ቅዱስ ባዕሉ ይነግረካ እዩ። ውሉድ ካብ ኮንና ከ እንታይ ኢና ይብለና? ወረስቲ ኢና። ንክርስቶስ መዋርስቲ ኢና። ንእግዚኣብሔር ከ እንታይ ኢና? ወረስቱ። እግዚኣብሔር ይመስገን። ከም ዋላ ሓንቲ ዘይተገበረልና፣ ከም ተስፋ ዘይብሎም ኣብዚ ክንመላለስ የብልናን። ተገይሩልና እዩ። ኣምባሳደራት ኢና ንሕና። ኣምባሳደራት ናይ ክርስቶስ፣ ወኪል ናይ ክርስቶስ፣ እንደራሲ ናይ ክርስቶስ፣ ደቂ ንጉስ ኢና። ወዲ ንጉስ ሲ ኣብዛ ዓዲ ሲ ተራ ሰብ ኮይኑ ክመላለስ ኣይክእልን እዩ። ኣቦኡ ንጉስ ስለ ዝኾነ፣ ደረጃ ስለ ዘለዎ። ንሕና ግን ናይ ነገስታት ንጉስ እዩ ኣቦና። ናይ ነገስታት ንጉስ፣ ናይ ጎይቶት ጎይታ፣ ናይ ይሁዳ ኣንበሳ፣ ንቲ መጽሓፍ ዝገንጸሎ፣ ንቲ ማሕተም ዝፈትሖ፣ ዝሰዓረ፣ ተፈጸመ ዝበለ ኢየሱስ። ሃሌሉያ። ዋው፣ ክብሪ ንእግዚኣብሔር ኣምላኽ ይኹን። ሚልክያስ 3:16 ከውፅእ እየ ድሕሩ። እግዚኣብሔር ይመስገን። ኣንተ በይ ከምኡ ይብለኩም ነይረ፣ ንዓኻትኩም ፀሓይ ጽድቂ ክትበርቀልኩም እያ ምስ በለ፣ ኣብዚ ምዕራፍ 3 ካብ ቁፅሪ 16፣ ወኻርያ ከም ገለ ዝነኸሰቶ በጊዕ ኣምፂኦም ናብ ቤተ መቕደስ መስዋእቲ ይገብርዎ ነይሮም። ኣብ በቃ ዝሓመቐ በጊዖም፣ ዘይፈተውዎ በጊዖም፣ ዘይፈተውዎ እንስሳ ሓጢኣት ከስተርየሎም ሒዞም ናብቲ ቤተ መቕደስ ይመፁ ነይሮም። ግን ኣብ ማእኸልቲ ኮሚኒቲ ወይ ድማ ኣብ ማእኸልቲ ህዝቢ ኣምላኽ ናይ እስራኤል ህዝቢ ግን ብትኽክል ንኣምላኽ ዝግዝእዎ ነይሮም። ኣምላኽ ጥራይ ዝርእዮም። እንታይ ኢልዎም? ሽዑ እቶም ንእግዚኣብሔር ዝፈርሑ ንሓድሕዶም ተዘራረቡ። ካን ኢማጂን፣ ንእግዚኣብሔር ዝፈርሕ ሲ ንሓድሕዶም ይፋለጡ ነይሮም፣ ይጫነዉ ነይሮም ማለት እዩ። ኣብ ጸሎት ድዮም ዝራኸቡ ነይሮም፣ ኣብ ቋንቋኦም ድዮም ዝራኸቡ ነይሮም፣ ምንም ንፈልጦ ነገር የብልናን። ግን ሽዑ ይብለና፣ እቶም ንእግዚኣብሔር ዝፈርሑ ዝነበሩስ እንታይ ገይሮም? ንሓድሕዶም ተዘራረቡ። እግዚኣብሔር ከዓ ጽን በለ። ሃሌሉያ። እግዚኣብሔር መጀመርያ እንታይ ዝብል? ጽን ይብል። ጽን ምስ በለ ከድሕሩ እንታይ ይብል? ይሰምዕ። ሃሌሉያ፣ ኣሜን። ሕጂ ይርእየና ኣሎ። ኣብ ቅድሚኡ ኢና ዘለና ንሕና። እግዚኣብሔር ኣምላኽ ዝገዝኣና ናይ እግዚኣብሔር ሰራዊት ኢና። ኣሜን። ስለዚ እግዚኣብሔር ከዓ ሰምዐ። ነቶም ንእግዚኣብሔር ዝፈርሑ፣ ንስሙ ከዓ ዝሓስቡ ዝኸውን መጽሓፍ መዘከርታ ኣብ ቅድሚኡ ተጻሓፈ። በታ ኣነ ዝገብረላ መዓልቲ፣ ኣየንቲ እያ እታ መዓልቲ እቲኣ? ክርስቶስ ዝመጻላ እያ። ንብረት ናይ ኣምላኽ ኮይና ጠቕላላ ወዲና ካብዚ ምድሪ ንኸደልና። ካብ መጀመርያ ጀሚሮም ንእግዚኣብሔር ዘኽበርዎ፣ ኣብዚ ምድሪ ንዑ ዝተገዝእዎ፣ ካብ በዓል ሄኖክ ጀሚርና፣ ካብ ኣቤል ጀሚሩ፣ ካብ ኖህ ጀሚሩ፣ እቶም ንኣምላኽ ዘስመርዎ ምስ ኩሎም ክንራኸብ ኢና፣ ምስ ኣቦና ኣብርሃም። መዓልቲ እግዚኣብሔር እያ ትበሃል ንሳ። ሽዑ እቶም ንክርስቶስ ዝሰቐልዎ እንታይ ክብሉ እዮም? ሕብኡና፣ ሕብኡና ክብልዎም እዮም ንበዓትታት። ከውሉና ክብሉ እዮም። በዓቲ ከዊልዎም ኣይወፁን እዮም። መዓልቲ ምድሓን ሕጂ እያ፣ ሎሚ እያ። ሎሚ እንተተቐቢሎሞ ነቲ ጅግና ክወፁ እዮም። ሎሚ እንድሕሪ ኣሳዲዶሞ ግን መጨረሽኦም ብጣዕሚ ከቢድ እዩ ዝኸውን። ኣይምሰልኩም። ባድላታት ገይሮም፣ ክዳን ገይሮም፣ ክራባታ ገይሮም ብዙሕ ኣኼባታት ይገብሩ እዮም። ኣምላኽ ዘይብሉ ግን ኮንቶ እዩ። ኣምላኽ ዘይብሉ ኣኼባ ምንም ትርጉም የብሉን። ኣዋጃት ናይዚ ምድሪ ምስ ኣጋንንቲ ኮይኖም ከውፅኡ ይኽእሉ እዮም። ንሕና ግን ክንብርከክ ከለና ቀልጢፉ ፅን ዝብለና ኣምላኽ እዩ ዘሎ፣ ዝሰምዕ ኣምላኽ እዩ ዘሎ። እግዚኣብሔር ይመስገን። ይርእየካ እየ ዝብለካ ዘለኹ ኣነ። ዝተጎዳእኻ ኣለኻ፣ ብዝተፈላለየ መገዲ ዝሓዘንክ ኣለኺ፣ ብሓዳርኩም ዝሓዘንኩም ኣለኹም፣ ብበዓልቲ ቤትካ ዝሓዘንካ ኣለኻ፣ ብበዓል ቤትክ ዝሓዘንክ ኣለኺ፣ እግዚኣብሔር ክፍውሰካ እዩ። እግዚኣብሔር ፈዋሲኻ እዩ። ናብኡ ጥራይ ነገርካ ሒዝካ ምጻእ። ምስጢርካ ንሰብ ኣይትንገር፣ ንኣምላኽ ንገሮ፣ ይሰምዕ እዩ። ምኽንያቱ ንምንታይ መሲልኩም? ኣብ ሙሉእ ዓለም ሕጂ ዝፍተን ዘሎ ሓዳር እዩ። ናይ ኣመንቲ ሓዳር ኣብ ሙሉእ ዓለም እንታይ ኮይኑ እንተልኩም፣ ደቅና ክወስድ። ንዓና ዋላ ሓንቲ፣ ዋላ ኣሚንና ንስሓ ክንረክብ ኢና፣ ክንምለስ ንኽእል ኢና። ደቅና እንድሕሪ ሓንሳብ ኣጥፊእዎም ግን ብጣዕሚ ከቢድ እዩ። ስለዚ ኣብ ሓዳርና እሙናት ክንኮን ኣለና። ሰብኣይ ሰበይቲ ንኹልና ዝምልከት እዩ። ክንገዛዛእ ኣለና። በቲ መጽሓፍ መሰረት ክንወፅን ክንኣቱን ኣለና። ካብኡ ወፃኢ ምስ ትኸይድ ግን መጨረሻ ከቢድ እዩ። ክንወፆ ኣይንኽእልን ኢና። ኣነ ምኽረይ እሱ እየ ዝብል። እግዚኣብሔር ይመስገን። ኣሜን። ስለዚ ንስኻትኩም ድማ ከም ብሓድሽ ኣብ መንጎ እቲ ጻድቕን ረሲእን፣ ኣብ መንጎ እቲ ንኣምላኽ ዝግዝኦን ዘይግዝኦን ምፍልላይ ክትርእዩ ኢኹም። ናይ ግድን እዩ። ናይ ግድን እዩ። ሕጂ ኮና ንሪኦ፣ ጽባሕ ንግሆ ኩሉ ነገር ናብ ጸሓይ ክመጽእ እዩ። ኩሉ ነገር ክግለጽ እዩ። ብጭንቂ ዲኻ ሓሊፍካ? ብሽግር፣ ንክርስቶስ ክትብል ዘሎ ሽግር እዩ። ኣነ እዚ ናይ ፕራይቬትሊ ሽግር ኣይኮንኩን ዘውሪ ዘለኹ። ምእንቲ ክርስቶስ ዲኻ ተሸጊርካ? ምእንቲ ክርስቶስ ዲኻ ተሰጒግካ? ምእንቲ ክርስቶስ ዲኻ ተኣሲርካ? ንሱ ኣኽሊል ኣለዎ ንዓኻ። ብባዶ ኣይሰደካን እዩ። እንቋዕ ተኣሰርካ፣ እንቋዕ ብሽግር ሓለፍካ፣ እግዚኣብሔር ኣብ ቅድሚኡ እንዳንጸባረቅካ ከም ከዋኽብቲ ክትነብር ኢኻ። ንዚ ኢኹም ተጸዊዕና ዘለና። እግዚኣብሔር ይመስገን። ክብሪ እስኪ ንእግዚኣብሔር ሃቡ። ሃሌሉያ። ኣሜን፣ ኣሜን፣ ኣሜን። የሱስ ይባረኽ። ኣብዛ ግብረ ሃዋርያ ሲ ንግሆ ንልኡል ይነግሮ ነይረ። ግብረ ሃዋርያ ምዕራፍ 10 ንቕድመይ ክማልኣኩም። ኣብኣ ሲ ቀርኔሌዎስ ዝበሃል ሰብኣይ ኣሎ። ኢጣልያዊ ጭፍራ ሞት ኣለቃ እዩ። ሓለቓ ሚእቲ እዩ። ምንም ምስ ኣምላኽ ዘተዓርቕ፣ ምስ ኣምላኽ ዘቀራርብ የብሉን። ምኽንያቱ ኣብኡ ሲ ኣብ ዓሌት እስራኤል ሲ ዋላ ሓንቲ መቆት ኣላ እዛ እንታይ፣ ኣብ ዓሌት እስራኤል ሲ ዋላ ሓንቲ መጸውዒ ስም የብሉን። ንሱ ኢጣልያዊ ስለ ዝኾነ ወተሃደር ኮይኑ እዩ መጺኡ። ግን ኣብቲ እስራኤል ምስ ተመደበ ኣብ ቂሳርያ ትበሃል ዓዲ ብዛዕባ ናይ እስራኤል ኣምላኽ ሲ ይነግርዎ ነይሮም ኢለ ይግምት ኣነ። ከምዚ እዩ፣ ከምዚ እዩ፣ ከምዚ እዩ፣ ባሕሪ ከፊሉ፣ ከምዚ እንዳበሉ ሲ ናይ እግዚኣብሔር ርትዓዊ ዝኾነ ናይ እግዚኣብሔር ፌቨር ሲ የዕልልዎ ነይሮም፣ ስለ ኣብኡ ሞት ኣለቃ ስለ ዝኾነ። ንሶም ብዘውርይዎ መሰረት ግን ፍርሓት ኣምላኽ ሒዝዎ ሲ ጉቦ ክበልዕ ዝግብኦ፣ በዚን በዚን ክኣስሮም ዝግብኦ፣ ቤተ መቕደስ ክሰርቁ ከለዉ እኽሊ ድዩ ገንዘብ ድዩ ምስኦም ክሰርቕ ዝግብኦ ሲ ካብ ደመወዙ ከዓ እንዳተኾበ ጽድቂ ብጽድቂ ይመላለስ ነይሩ ይብለና። ብጽድቂ እንድሕር ትመላለስ ኮይንካ እግዚኣብሔር ዓቕሊ ይብሉን ንዓኻ። መጺኡ እግዚኣብሔር ቀርኔሌዎስ ኢልዎ፣ ኣቤት፣ ምጽዋትካን ጸሎትካን ናብ እግዚኣብሔር ዓሪጉ እዩ። ሃሌሉያ፣ ሃሌሉያ። እግዚኣብሔር ንኹሉ ናትና ምንቅስቃስ ይፈልጦ እዩ። ስለዚ ኪድ ኣብቲ ስምዖን ፈሓቕ ቆራብቲ ኣብ ኢዮጴ ጴጥሮስ ዝበሃል ኣሎ፣ ልኢካ ምጻኢ፣ ንሱ ከም ሕጊ ገብረልካ ኢልዎ። ጴጥሮስ ካብ ብትዕቢት ተነፊሑ ናብ ኣህዛብ ከመይ ኢለ ይኣቱ እንታይ እንዳበለ መጺኡ። እግዚኣብሔር ግን ንሕና ጸዊዑና እዩ። ብሩት ኣእትዩና እዩ። ብትእማር ኣእትዩና እዩ። ብዙሕ ነገር ኣሎ። መጨረሻኻ ክርስቶስ የሱስ ናብ ኩላህና መጺኡ። ምስ ሰብ ምቕባል ምስ ኣበው ብኸመይ የድሕነና ነይሩ እኳ ተዘይፈለጥና፣ ኣብዚ ቤቱ ግን ኣለና ሕጂ። ስለዚ ኺድ ኢላቶ ጴጥሮስ ብትዕቢት መጺኡ ክሰብኽ ምስ ጀመረ፣ እግዚኣብሔር እንታይ ኢሉ ኸኺዶ ንጴጥሮስ? ሓዋዊስዎ መንፈስ ቅዱስ። ሻክላባሪዳ ቦሳ ማራባያካ ክብሉ ጀሚሮም። በቃ ሰንቢዱ። እዚኦም ዳ ከመይ ኢሎም ከማና መንፈስ ቅዱስ ተቐቢሎም ኢሉ። ኣነ ዳ እንታዋይ ኮይነ ንኣምላኽ ጠጠው ዘብሎ ክብል ጀሚሩ። ርእሱ ዶ ክምርምር ጀሚሩ? ራይት። ስለዚ እግዚኣብሔር ንሕና ዘይንፈልጦም፣ ንስኹም ዘይትፈልጥዎም፣ ኣብዛ ዓዲ ትንዕቅዎም፣ ሽጋራ እንዳሰተዩ፣ ድራግ እንዳሰተዩ ኣብ ጎደናታት ትርእይዎም፣ ጽባሕ ንግሆ ብእሳት ብእሳት በልበል እናበሉ ናብዚ ክመጹ እዮም። እወ፣ እንድሕሪ ኣብ ቦታኻ ኣሊኻ ምሳኻ ክቕጽሉ እዮም። ኣብ ቦታኻ እንተዘየለ ፈዘዘ ወረዘዘ፣ በቃ ነገር ክትገብር ኣይትኽእልን ኢኻ። ክመጹ እዮም፣ ንሶም ኩሉ ይፈልጥዎ እዮም። ኩሉ ሓሊፎም መዓልታዊ ህይወቶም ምስ ሰይጣን እንዳተጠማጠሙ እዮም ዝውዕሉ፣ ብዘይ ሓገዝ፣ ብዘይ ሓገዝ ናይ መንፈስ ቅዱስ። ንሕና ግን ሓደ ካብ ስላሴ መንፈስ ቅዱስ ኣብ ውሽጥና ጌርና ከም ተራ ሰብ እንድሕር ደኣ ተመላሊስና፣ ንዚ ምድሪ እዚ ክንበልዕ ክንሰቲ እንድሕር፣ ገዛ ክንገዝእ እንድሕር ተመላሊስና፣ ነቲ ክስዕበካ ዝበሎ ቀዳማይ ጌርካ፣ ነቲ ኪዶ ዝበለና እግዚኣብሔር ከኣ ንድሕሪት ጌርና ንኸይድ ኣለና። ተመለሱ፣ ንመለስ። ኤርትራውያን ኣሕዋተይ ስምዑኒ፣ ንመለስ። ነፍሲ ወከፍ ተዝሓተኩም ብዛዕባኻ እንታይ ተዘሪቡ ኣሎ ናይ ትንቢት ቃል፣ መነ መን ትንቢት ተነብየሉልካ ኢለ እንተዝሓተኩም ከክሻ ትንቢት ይህልወኩም። ኮፍ ኢሉ ኣሎ ሸሪብኩሞ። ዋላ ሓንቲ ትንቢት መርምር እዩ ዝብል። እዚ ቃል እዚ ካብ ነቢያት ንላዕሊ እዩ። ኣብዚ ስለ ዝሓዝክዎ ይቕረታ፣ ዓይነይ ቁሩብ ስለ ዝሽገረ። ቃል እግዚኣብሔር ካብ ነቢ ንላዕሊ፣ ቃል ትንቢት መርምሩ ኢሉና። ስቕ ኢልካ ኣብኡ ከለኻ ኣይትጎስሞን ኢኻ። ናትናኤል ርኢኹሞ ዶ? ፊልጶስ መጺኡ እንታይ ኢልዎ? የሱስ በዓል ናዝሬት ሙሴ ብዛዕባኡ ዝጸሓፈሲ ረኺብና ኢልዎ። ናትናኤል ግን ብግቡእ እንታይ ከም ዝገብር ዝፈልጥ ሰብ ስለ ዝነበረ፣ ካብ ናዝሬት ዶ ሰናይ ነገር ክመጽእ ይኽእል ኢልዎ። ፊልጶስ ክምልስ ኣይክእልን እዩ፣ ፍልጠት የብሉን። ንዓ ርኣ ኢልዎ፣ በቃ ባዕልኻ መርምር ንዓ ኢልዎ። ሽዑ ናብ ጎይታ ክመጽእ ከሎ፣ ንስኻ ጉርሒ ዘይብልካ፣ በቃ ንጹህ እስራኤላዊ ኢልዎ። ኣሜን ኢና ንብል ንሕና። ሕጂ ሓደ ኣብዚ መጺኡ ሳባ ገለ ኢሉ እንተዝጽውዕ፣ ሃሌሉያ ኢልና ኢና ንወድቕ። ኣበይ ትፈልጠኒ ኢልዎ። ኣንታ ኣሜን ዶ? ኣሜን ኣይበሃልን እዩ ዝኾነ። ኣበይ ትፈልጠኒ ኢልዎ። ጉርሒ ዘይብሉ ንጹህ እኳ እዩ ዝብሎ ዘሎ። ንሕና ንጹህ ኢልና እሞ እዚ ንቐዶ እንድሕር ክኢልና። ኣበይ ትፈልጠኒ ኢልዎ። ኖ፣ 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 ደሓን ፊልጶስ ከይጸውዓካ ኣብ ትሕቲ በለስ ከለኻ ርእየካ ኢልዎ። ዘይበሃል ንሰብ ኢልዎ፣ ንስኻ መሲሕ ኢኻ ኢልዎ፣ ንስኻ ንጉስ ኢኻ፣ ንስኻ ንጉስ እስራኤል ኢኻ ኢልዎ። እንታይ ስለ ዝኾነ? ብርሃን የንብቦ ነይሩ እቲ ቃላቱ፣ በቲ ዝተዘራርቦ ኢንቲመሲ ስለ ዝገበረ ንጉስ ገይርዎ ኣብ እስራኤል። ማንም ንጉስ ክትብል ኣብ እስራኤል ኣይከኣልን እዩ። ንጉስ ኣብ እስራኤል ብነገስታት እዩ ዝመጽእ። ካብ ናይ ዳዊት ዘርኢ እዩ ዝመጽእ። ካህን ካብ ናይ ሌዊ እዩ ዝመጽእ። ትንቢት ከኣ እግዚኣብሔር እዩ ዘምጽኦ። ሰለስተ ኦፊስ እዩ ነይሩ። ግን ንጉስ ኢኻ ንስኻ ኢልዎ። እዚ እዩ ምግላጽ ማለት። ቀልጢፉ ተንበርኪኹ። እግዚኣብሔር ይመስገን። እንታይ ይገብር ነይሩ? ኣብ በለስ ኮይኑ ይሕሊ ነይሩ። ምውላድ መሲሕ፣ ምምጻእ መሲሕ ይምርምር ነይሩ። ኣብ በለስ ርእየካ ማለት በለስ እስራኤል እያ። እግዚኣብሔር ይመስገን። ስለዚ ኣብ ቦታና እንተሊና ጥራይ ኢና ንክርስቶስ ክንረኽቦ ንኽእል። ንጥቀት ቀሪባ እያ። ኣነ ኣብ ኣዲስ ኣበባ እንዳጸለኹ ከለኹ ነጊረዮም ኣብቲ ናይ በርሚንግሃም ሰዓት 23:55 ብቁጽሪ ርእየያ። ኣይተረድአንን። እንዳጸለኹ ነይረስ ሰመም ኢለ፣ ከምዚ ኢለ። ልክዕ ሰዓት 23 ነጥቢ ገይሩስ 55። ዋ፣ እንታይ ጎይታ ኢለዮ? ንፍርቂ ለይቲ 5 ጎደል። ንፍርቂ ለይቲ 5 ጎደል። ንኽመጽእ ጎይታ ተሪፍዎ ኣሎ። ስለዚ እንታይ ክንገብር ኣለና? ክንዕጠቕ። ጨርባሕ መርባሕ ምስ ኮነ የማን ጸርማ ከይድና ኣየዋጽኣናን እዩ። ኣነ እንታይ እየ ዝገብር? ርእሰይ እየ ዝምርምር፣ ርእሰይ ክዳሎ ኣለኒ። ንጸሎት ግዜ ክህልወኒ ኣሎ፣ ንቃል ኣምላኽ ግዜ ክህልወኒ ኣሎ። ኮንቶ ዝኾነ ስለ የሱስ ጀሚርና ስለ የሱስ ክንውዳእ ኣለና ኣሕዋተይ። ናይ እምነትና ጀማሪ የሱስ እዩ፣ ናይ እምነትና ድምዳም። ኣነ ናይ ዶክትሪን ናይ ቤተ ክርስቲያን መምህር ኣይኮንኩን፣ ናይ ህይወት ሰባኻ እየ። ሃሌሉያ። ህይወት ከኣ የሱስ እዩ፣ ካልእ ህይወት የለን። ብኢየሱስ ጥራይ ህይወት። ስለዚ ሰዓት 23:55 ሪኤ ብዓይነይ። ኣነ ይነግረኩም ኣለኹ። ኣቱም ብጸሎት ኩሉ ግዜ ምስ ጎይታ እትራኸቡ ወስኹሉ እየ ዝብለኩም። ኣብቲ መጋርያኹም ሓዊ ወስኹ። ኣብቲ መሰውኢ እንታይ ይኹን እዩ ዝብል? እቲ ሓዊ እንታይ ይኹን? ይንደድ። ኣቱም ስብከት ብዙም እንዳሰማዕኩም፣ ናይ ባዕልኹም ነቢ ጌርኩም ዘለኹም፣ ናይ ባዕልኹም ሃዋርያ ጌርኩም ዘለኹም ብማዕዶ ናብ ቤተ ክርስቲያን ተመለሱ። ኣስራትኩም ንቤተ ክርስቲያን ሃቡ። ኣብቲ ዘለኹሞ ቤተ ክርስቲያን ተኣዘዙ እብለኩም ኣለኹ ኣነ። ሓሲሙና እዩ ዘሎ። ሓሲሙና እዩ ዘሎ። ገለ ገለ ሰባት ደቆም ምእንቲ ትግርኛ ክለምዱሎም ንቸርች ዝመጹ ኣለዉ። ኣነ እፈልጥ እየ ጽቡቅ ገይረ። ግዜና ኣይነኽብርን። ሰዓት 6 እንተተባሂልና 6:30 ዓጠጥ እንዳበልና ከክንዲ ገለ ጫማ ኳሕ እንዳበልና ንኣቱ። እዚ ክርስቶስ ሰዓት 6 ኢሉና ኣሎ፣ ኣብዚ ኣሎ። ትምለሱ ተኾንኩም ተመለሱ። እቲ ስፕሪት ፈሊጠዮ ኣለኹ ኣነ ብግለይ ማንም ኣይፈልጠኩምን እየ። እቲ ስፕሪት ግን ዘሎ ሕጂ ዕውንውኑ ዘብለና ዘሎ እፈልጦ እየ። ኣየዋዳድሰኩምን እየ። ክትስዕር ኢኻ፣ ክትጥሕስ ኢኻ፣ ክትጭድር ኢኻ ተባሂልኩም ይኣኽለኩም እሱ። ሕጂ ተመለስ። ተመለስ። ክምለስ እየ እስኪ በሉ። ይኾነልካ ተተመሊስካ እግዚኣብሔር ኣሎ ምሳኻ። ስሬስ ኣነ ሰብ ክዕድመኒ ኢለ ኣይቀባጥርን እየ። እንተ ዓደምኩም ዓድሙ፣ እንተ ዘይዓደምኩም ዓድሙ። እቲ ዘሎ ፋክት ተዛሪበ ምኻድ ጥራይ ንዓይ። ዋላ ሓደ ሰብ የገልግል፣ ወንጌል እየ ዝሰብኽ። ብኸመይ መፅየ ኣነ ባዕለይ ይፈልጥ። ህይወት ይፈልጦ እየ፣ ናይ ዓለም ገንዘብ ይፈልጦ እየ። ትርጉም የብሉ፣ ትርጉም የብሉ። የድልየና እወ፣ ቫልዩ ግን የብሉ። ንሕና ዝተጓሳቆልና ትውልዲ ኢና፣ ብፍላይ ኤርትራውያን። መጨረሻና ከማን ናበይ ምዃኑ ክሳብ ሚስ ኣንደርስታንድ ዝኣትወና ኢና ዘለና ኣብ ሰዓት እዚ። ኣምላኽ ግን ካብታ ምድሪ ሰብ ከተስእ 100% እነግረኩም ኣለኹ። ንኢትዮጵያ ዝኾን ሪቫይቫል ካብ ኤርትራ ይትስእ፣ ካብ ሰሜን ይትስእ። ዓበይቲ ኣገልገልቲ ኣለዉ፣ ይዛረቡ እዮም። ንዚ እሳት እዚ ግን ዝቕበሎ ሰብ፣ ቸርች እውን ስለ ዝገበርካ፣ ገለ ስለ ዝገበርካ፣ ሰብ ከምኡ ዝበሃል የለን። ምስ እሳት ክትከይድ ኣለካ፣ ምስቲ ሓዊ ኢኻ ትኸይድ። እቲ ሓዊ ሒዙ ዝጸንሐ ምስቲ ሓዊ እግዚኣብሔር ክዓዪ እዩ። ክብሪ ንእግዚኣብሔር ኣምላኽ። ሕጂ ኣዋህልል፣ ነታ ምድሪ ንበረኸት ክትከውን፣ ንኢስት ኣፍሪቃ ንበረኸት ክትከውን፣ ነዛ ዓዲ እንግሊዝ ንበረኸት ክትከውን፣ ሕጂ ምስ ኣምላኽ ዘለካ ሕብረት ኮኔክት ይኹን። በቃ ቃል ኣምላኽ ምንባብን እቲ ቃል ኣይትምነዎ። ይፈልጦ እየ። ሓደ ሓደ ሰባት ክሰብኩ ከለዉ፣ ከምዚ ከምዚ ዝብል ቻፕተር ከምዚ ምፍላጥ እኳ ትፈልጥዎ በክ እዩ ዝብለኒ። ኣይንፈልጦን ኢና። ቃል ኣምላኽ መዓልታዊ እዩ ዝቕየር። ኣንቢብናዮ ጸኒሕና፣ እንተንቢብናዮ ተሓዲሱ ይጸንሓና። 2000 ዓመት ገይሩ ኣሎ። ኣይቅየርን እዩ። ንምንታይ ኣይቅየርን? ዋንኡ መንፈስ ቅዱስ፣ ሰብ ኣይኮነን። እስኪ ሕራይ 50 ዓመት ዝገበረት ሓንቲ ፊክሽን ዝኾነት እንታይ ሽሙ መጽሓፍ ኣንብቡ፣ ብትግርኛ ዝተጻሕፈት። እንታይ ዓይነት ትግርኛ ምዃኑ እቲ ሽዑ ዝነበረ ትግርኛ ማንም ዝፈልጦ የለን። እዛ መጽሓፍ ግን እንዳተወልዐት፣ እንዳተኾልዐት፣ እንዳተኾልዐት ሰብ ትደሊ ኣላ። ነልዕሎ መጽሓፍ ቅዱስና። እግዚኣብሔር ክረድኣና እዩ። ናብቲ ናይ መጨረሻ ሰዓት ክንኣቱ ኢና። ሕጂ ይዛረበኩም ኣለኹ ኣነ። ዮሃንስ መጥመቅ ከምኡ ኢሉ፣ ኡይ ኢሉ ሓሊፉ። ማንም ዮሃንስ መጥመቅ ካብ በረኻ ክመጸና ኣይንጸበ። ነፍሲ ወከፍና ቅብኣት ናይ እግዚኣብሔር ተቐቢልና ኢና። ነፍሲ ወከፍ ብመስፈር እምነት ውህበትሲ ጸጋ እንታይ ኮይኑ እዩ? ተዋሂቡ እዩ። ጸጋኻ ኣሽርፎ። ንእሽተይ ጸጋ ዝበሃል ካብዛ ገዛ ዝውልውል ማንም ሰባኺ ኩሉ ሓደ እዩ። ጸጋ ጸጋ እዩ። ጸጋ ከዓ ነጻ ውህበት እዩ። ጸጋ ኣምላኽ ተገሊጹ እዩ። ንኹሉ ሰብ ከዓ እንታይ ገይሩ? ምድሓን ኣምጺኡ። እቲ ብሩኽ ተስፋ ናይቲ ዕዙዝ ኣምላኽና ምድሓን ክብሪ እንዳተጸበና፣ ግፍዕን ዓለማዊ ትምኒትን ክሒድና እዩ ዝብል እቲ ቃል። እንደገና ኣብ ምዕራፍ 3 እንታይ ይብል? ንሱ ብምሕረቱን ብምሕጻብ ሓድሽ ልደቱን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸግኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውን ኢሉ ብክርስቶስ የሱስ ገይሩሲ ንመንፈስ ቅዱስ እንታይ ገይርዎ? ኣብ ልዕለና ኣፍሲስዎ። ሕጂ ፈሲሱ እዩ መንፈስ ቅዱስ፣ ከም ምስታይካ እዩ። እንተዘይሰቲኻዮ ግን እቲ ጉድለት ናትካ እዩ እምበር እግዚኣብሔር ኣፍሲስዎ እዩ ቅድሚ 2000 ዓመት። እዚ ጸጋ ኣባና ክሓድር ጸጋ ፈሲሱ እዩ። ሃሌሉያ፣ እግዚኣብሔር ይመስገን። እስከ ክብሪ ንኣምላኽ ሃቡኒ። ሃሌሉያ። ኣሜን፣ ኣሜን። ማራባ ሺክላቦሳ። በዓል ዳንኤልሲ፣ በዓልቲኦም ሚሳቅ፣ ኣዛርያ፣ ኣናንያ፣ ሚሳኤል፣ እቲ ኒክኔም ኣይፈትዎን እየ ኣነ። እቲ ኦሪጂናል ናይ ዓዶም የጽውዖም። ኣዛርያ፣ ኣናንያ፣ ሚሳኤል ሰለስቲኦም፣ ዳንኤል ራብዓዮም። ገና ኣብ ባቢሎን ምስ ኣተዉ፣ ደቂ ኪዳን ስለ ዝኾኑ፣ ኪዳን ስለ ዝነበሮም፣ እግዚኣብሔር ስጋብ ንማረኽ ስቕ ኢሉ ስለ ዝረኣየ፣ ኣይንእዘዝን ኢና ኢሎም ጮማ ክበልዑ፣ ሜስ ክሰትዩሲ ኣይፈቐዱላን ንምሶም። ጥረምረ ሃበና ኢሎም። ጥረምረ ምስ በልዑሲ፣ ናይ እግዚኣብሔር ቅብኣሲ፣ ምስቶም መዓት ዝግኒ ዝበልዑ፣ ጥብሲ ዝበልዑ፣ ሜስ ዝሰተዩሲ፣ ንሶም በሊጾም ተራእዮም ብ10 ዕጽፊ። ከምኡ እዩ እግዚኣብሔር ኣሰራርሕኡ፣ ከምኡ እዩ እግዚኣብሔር ኣሰራርሕኡ። ንኣእምሮ ኣይምችእን እዩ። ንዓና ንኣእምሮና ኣይነቋጽሮ። ነዚ ምስክርና መን ኣመኖ እዩ ዝብል። ስለዚ በሊጾም ምስ ተረኣዩ፣ እዞም ሰባት እዚኦም ኣብ ባቢሎን ነገስታት ኮይኖም፣ ኣመሓደርቲ ኮይኖም፣ ናይ ኣውራጃታት ኮይኖም። ዳንኤል ግን ኩሉ ግዜ 70 ዓመት ምስ ተወድኣ፣ እግዚኣብሔር ከም ዝበጽሖም ንእስራኤል ስለ ዝፈልጥ፣ ኣብ መሰውኢ እዩ ኩሉ ግዜ። ዳንኤል ኣበይ ኢኻ ትረኽቦ? ኣብ መሰውኢ፣ ኣብ ናይ ጸሎት ቦታ። ካልኣይ ከ ኣብ ስርሑ። 130 ዓለማት ሃገራት ከኣ የመሓድር። እግዚኣብሔር ይመስገን። ስለዚ ኣብ ምዕራፍ 10 ዳንኤል ቁጽሪ 11 ኢልዎ፣ እንታይ ኢልዎ መሲልኩም እቲ መልኣኽ እግዚኣብሔር ካብ ላዕሊ ዋላ ቁጽሪ 10 ከማ፣ "እንሆ ኸኣ ኢድ ተንከየትኒ፣ ብብርከይ እውን ብግናዕ ኣእዳወይን ከኣ ኣተንሰእትኒ" ምስ በለ፣ ንሱ እውን ኣታ ዳንኤል ኣዚኻ ዝተፈተኻ፣ ኣታ ህዝቢ ኣዚኻ ዝተፈተኻ፣ መንፈስ ቅዱስ ኣዚኻ ተፈተኻ እዩ ዝብለካ። ምስኡ ክስሕቕ ተውዒልካ፣ ምስኡ እንጆይ ክትገብር ተውዒልካ፣ ኣዚኻ ተፈተኻ እናበለ ድምፂ ይበካ። ኣታ ዳንኤል ኣዚኻ ዝተፈተኻ ይብሎ ኣሎ። ኣዚኻ ተፈተኻ ሰብ፣ ኣነ ሕጂ ናባኻ ተላኢኸ እየ እሞ ነቲ ኣነ ዝነግረካ ቃላት ኣስተውዕሎ፣ ቀጥ ኢልካ ድማ ደው በል በለኒ። እዚ ቃል እዚ ምስ ተዛረበኒ ኣንቀጥቀጥኩ፣ ደው በልኩ። ቃል እግዚኣብሔር ምሕረት ስለ ዝበዝሓልና እዩ እምበር ሞደሻ እዩ፣ ሞደሻ እዩ። ኣንቀጥቂጡ፣ ዳንኤል ኣንቀጥቂጡ። ብድሕሩ እንታይ ይብሎ ኣሎ መሲልኩም? ኣብቲ ቁጽሪ 12 በለኒ ድማ፣ ዳንኤል እየ፣ ካብታ ልብኻ ናብ ምስትውዓል ዘቕንዕ። ረኣዩ፣ ናብ ጸሎት ዝተመለስካላ፣ ክትቃትት ዝጀመርካላ፣ ስለ እስራኤል ክትነብዕ ዝጀመርካላ ማለት እዩ። ካልእ ኣይኮነን። ካብታ ርእስኻ እዩ ዝብሎ ዘሎ። ካብታ ርእስኻ፣ ካብታ ልብኻ፣ ልቢ ማለት እዩ፣ ምስትውዓል ዘቕናዕካላ፣ ርእስኻ እውን ኣብ ቅድሚ ኣምላኽ ዘትሓትካላ ቀዳመይቲ መዓልቲ ጀሚረን ቃላትካ ተሰሚዐን። ክብሪ ንኣምላኽ ይኹን። ሃሌሉያ። ቃላትካ እንታይ ኮይነን? ተሰሚዐን። ንምንታይ መሲልኩም? ይቓትት ኣሎ ንኣምላኽ፣ ይጽሊ ኣሎ ምስ ኣምላኽ ኮይኑ። ትውልዲ የምልጥ ኣሎ። ዳንኤል እኮ ወሊዱ ቆልዓ ኣለዎ፣ ሰበይቲ ነይራቶ ገለ እኮ ኣይንሰምዕን ኢና። ግን ይቓትት ስለ ትውልዲ። ስጋዕ ወዲ 80 ዓመት ኣቢሉ ነይሩ ይብልዎ፣ 85 ኣብ ባቢሎን። ምኽንያቱ ሕፃን ኮይኖም ንእሽታት፣ ኣጓብዝ ኮይኖም ከምዚ ቲነጀር ኮይኖም ስለ ዝተማረኹ ማለት እዩ። ዳንኤል ግን ኩሉ ግዜ ስለቲ ክብሪ ናይ እስራኤል፣ ስለቲ መቕደስ ናይ እስራኤል፣ ስለዚ ናይቲ ህዝቢ ክብሪ፣ ዓብዪ ክብሪ ኣብ ቅድሚ እግዚኣብሔር ዝተጸውዐ ህዝቢ ኣብ ልቡ ይቓትት ነይሩ። እግዚኣብሔር ድማ መልኣኹ ልኢኹ፣ ኣታ ዝተፈተኻ ሰብ ኢልዎ። እዚኣ ንደልያ እንድሕር ደኣ ኮይና ኣብ ቅድሚ ኣምላኽ ንመላለስ፣ ኣብ ቅድሚ ሰብ ንግደፎ። ኣሜን ዶ? ኣሜንኩም ክሰምዕ። ኣብ ቅድሚ ኣምላኽ፣ ኣምላኽ ሰማይ ዝፋኑ ምድሪ መርገጺ እዩ። ኣብዚ ኣሎ፣ ምሳና ኣሎ፣ ነፍሲ ወከፍና ኣብ ውሽጥና ይዛረበና እዩ። ንዕኡ እንዳጠመትና ንመላለስ። እግዚኣብሔር ይመስገን። ስለዚ እንታይ ኢልዎ? ቃላትካ ተሰሚዐን እየን እሞ ኣይትሸበር። እስከ ጥቓኹም ዘሎ ኣይትሸበር በልዎ። ተንስእ በልዎ። ተበራበር በልዎ። እስኪ በሉ፣ በሉ። ከምዚ ብምባል ብዙሕ ነገር ዝኸውን ኣሎ። ተበራበር በልዎ። ግዜ ኣኺሉ እዩ በልዎ። ሰዓት ኣኺሉ እዩ። ተስእ ሓወይ፣ ተስእ ሓፍተይ። እግዚኣብሔር ይመስገን። ብድሕሪኡ ምእንቲ እዘን ቃላትካ ኸኣ መጺኤ ኣለኹ፣ እቲ መስፍን መንግስቲ ፋርስ ይዋጋኣኒ ኣሎ ኢልዎ። ሰይጣን ምውግኡ ጠጠው ኣየብልን እዩ። ክሳዕ እታ ናይ መጨረሻ ንእሽቶ ሚኒት ዝተፈላለየ ኣጀንዳ እንተምጸ ጸሎትካ ዲስትሮይ ክገብር እዩ ዝንቀሳቐስ ሰይጣን። ሰይጣን እንድሕር ፈሊጥካዮ፣ ሲስተሙ እንድሕር ዳ ፈሊጥካዮ፣ ዲያብሎስ ይብለና፣ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ሲ ኣብ ዙርያኹም እንታይ ይገብር ኣሎ? ይዘውር ኣሎ፣ ግን ኣስናን የብሉን። ንሕና ኢና ስኒ ዘይብሉ ጓህማም ኣንበሳ ግራውንድ ንፈጥረሉ እምበር እሱ ኣባና ክቐርብ ኣይክእልን እዩ። ምኽንያቱ ኣጽዋሩ ቀንጢጡ ብግልጺ እንታይ ገይርዎ? ኣስተሓፊርዎ። ነቶም ሓለቕነት፣ ነቶም ስልጣናት፣ ናይ ጸልማት ገዛእቲ ዝዓለም መናፍስቲ ከይ ኣጽዋሮም ቀንጢጡ ብግልጺ ኣስተሓፈሮም። ሓፊሩ እዩ ሰይጣን፣ ተደርብዩ። ንሕና እንድሕር ደኺምና፣ ንሕና ሓሳብና እንድሕር ደኣ ተሸርሺሩ፣ መገድና እንድሕር ደኣ ትኽክል ዘይከድና ግን ክብለጸልና ይኽእል እዩ። ድምጽታት እንዳገበረ ብዝተፈላለየ መገዲ። ስለዚ ጠጠው እንተኢልና ኣብታ መገዲ ሓቂ ግን ሰይጣን ሓንቲ ክገብር ኣይክእልን እዩ። ሎሚ እኮ ስለ እግዚኣብሔር ዘይኮንና ብዙሕ ነውሪ ስለ ሰይጣን ከምዚ ፈቲኑኒ። ሓደ ሓደ ግዜ ባዕልና ዝኣተናዮ ፈተና ሰይጣን ፈቲኑኒ ንብል። ሰይጣን ዝፍትነና ጸሎት ከነብዝሕ ኮልና፣ ቃል ቃል ከነብዝሕ ኮልና፣ ካልእ ኣይፍትንን። እንታይ ዘፈትን ጌርካ እዩ ክፍትነካ እሞ? ንሱ ምስ እግዚኣብሔር ሕብረት ክንገብር ኮለና፣ ምስ ኣምላኽ ክንመላለስ ኮለና ብዙሕ ፈተና ይመጽእ። ኣስተውዒልና እንተኸይድና ግን እቲ ፈተና የሱስ ስለ ዝሰዓሮ ደቂ ሰዓርቲ ኢና። እግዚኣብሔር ይመስገን። ሃሌሉያ። እቲ መስፍን ፋርስ፣ ሕጂ ኣብ ፋርስ ዝገዝእ ነበረ ሓለቓ መንፈስ፣ ንዚ ገብርኤል መልኣኽ ናብ ዳንኤል ክመጽእ ተቓሊስዎ። ግን ገብርኤል ሓደ ተዋጋኣይ መልኣኽ እግዚኣብሔር ኣብኡ ገዲፉ ንሱ ናብ ዳንኤል መጺኡ። ሚካኤል እቲ ሊቃነ መላእኽቲ እቲ ንዓኹም ዝሕሉ እኳ ምስኡ ክዋጋእ ገዲፈዮ ይብሎ ማለት እዩ። ስለዚ ግና 21 መዓልቲ ተቃወመኒ። እኖ ኸኣ ሚካኤል ካብቶም ኣውራታት መሳፍንቲ ሓደ ንምሕጋዘይ መጸ። ኣነ እውን ኣብኡ ምስቶም ነገስታት ፋርስ ተረፍኩ። ክብሪ ንኣምላኽ ይኹን። ንሕና ክንጽሊ ከለና ኣብ ኣየራት እግዚኣብሔር ስለና ይዋጋእ። ንሕና ክንንበርከኽ ከለና ኣብ ሰማይ መላእኽቲ ይንቀሳቐሱ። ንሕና መንፈስ ምንዝርና ዲስትሮይ ክንገብሮ ከለና መንፈስ ዓወት ኣብዚ ከባቢ ይቋጻጸርዎ። ሓይሊ እንዳወሰኽና ንኸይድ፣ ካብ ክብሪ ናብ ክብሪ ንኸይድ። ሞት እኳ እዩ ንወዲ ሰብ ኣጨኒቕዎ ነይሩ። ሞት ኢልዎ። ሞት ካብ ኣዳም ጀሚሩ ንነዊሕ ዓመታት ይፍክር ነይሩ። ሞት ይፍክር ነይሩ፣ ይሕዝ ነይሩ፣ ኣብ ጉድጓድ የትርፍ ነይሩ። ቀዳማይ ቆሮንቶስ ምዕራፍ 15 ካብ ቁጽሪ 53 ክሳብ 58 ኩላ ተንቢብኳ እውን ጳውሎስ እንታይ ይብል? ወሞት ይብል። ኣበይ ኣሎ ብልሕኻ? ኣበይ ኣሎኸ ዓወትካ? ሓይሊ ሓጢኣት፣ ሓይሊ ሓጢኣት እዩ፣ ሓይሊ ሕጊ ሓጢኣት ድዩ ዝብሎ? ግን ሞት ብክርስቶስ የሱስ እንታይ ገይሩ? ተሸኒፉ። ሞት ተሸኒፉ። በዓል ማርያም እኮ ጸልማት ኮለ እያ ማርያም ናብቲ መቓብር ከይዳ፣ በቃ ክርእዮ ኢላ ከይዳ። ማንም ሰብ ኣይጸናሓን። ሓደ ግን ምጽእ ኢሉ ብድሕራ ማርያም ኢልዋ። ርእይ ተበለት ረቡኒ ኢላቶ። ንስኻ ወሲድካዮ ትብል ነበረት፣ እግዚኣብሔር መጺዋ። ናይ ፈሪሳውያን ታህዲድን ናይ እስራኤላውያን ምጉብዕባዕን ምንም ከይጨነቓ ኣብቲ መቓብር መጺኣ ሽቶ ክትቀብእ። እንታይ ስለ ዝኾነት? ብዙሕ ተገይሩላይ፣ ብዙሕ ስለ ዘፍቀረት። ንሞት ዋላ ይሙት ዋላ ይቕተሉኒ ኢላ እያ መጺኣ። እቲ ክተስእ እየ ዝበለ ኣብ ሳልሳይ መዓልቲ ግን መሰስ ኢሉ ተሲኡ። ኣሜን። ኩሎም ናይዛ ምድሪ እዚኣ ሃይማኖት ዝመስረቱ መራሕቲ ሃይማኖት ኣብ ነፍሲ ወከፍ ዓዶም ከይድኩም መቓብሮም ኣሎ። ኩሉ ግዜ ዕምባባ እዮም ዘንብርሎም። ናህና ንጉስ ግን ኣብዚ የለን እዩ ዝብል። ሃሌሉያ። ዋው፣ ከምዚ ዓይነት ንጉስ እዩ ዘለና። ኣብ የሩሳሌም ኪዱ፣ ናይ የሱስ ክርስቶስ መቓብር ንሱ ኣብዚ የለን፣ ተንሲኡ። ማንም ኣይትንክፎን እዩ። ካላንደር ዝለወጠ ኣምላኽ፣ ካብ ምዕተ ዓለም ናብ ዓመተ ምህረት ዝለወጠ፣ ማንም ንጉስ ኢሉ፣ ዓብዪ ንጉስ ኢሉ ካላንደር ክልውጥ ኣይክእልን። ቅድሚ ክርስቶስ፣ ድሕሪ ክርስቶስ ተባሂሉ ግን ዓመት ካላንደር ዝለወጠ ናህና ኣንበሳ የሱስ እዩ። ንሞት ዝሰዓረ፣ ሓይሊ ሞት ዝሰዓረ። ሃሌሉያ። ኣብ ትሕቲ፣ ሃሌሉያ። እስከ ዕልልታ፣ ዕልልታ፣ ሃሌሉያ። እግዚኣብሔር ይመስገን። ሃሌሉያ። ይግባኣካ እዩ። ይግባኣካ እዩ። ይግባኣካ ኢየሱስ። ይግባኣካ እዩ እስከ በልዎ። ይግብኦ እዩ። ስዒሩ እዩ። ሃሌሉያ። እግዚኣብሔር ይመስገን። ሃሌሉያ። ኣብ እስራኤል ነናቶም ውህበት ኣለዎም። እስራኤላውያን እቶም 12 ነገድ ነናቶም ጊፍት ኣለዎም። ግን እዞም ይሳኮር ዝበሃሉ ዓሌት ግን ኣዝዮም፣ ኣዝዮም፣ ኣዝዮም ዝገርመኒ እዩ፣ ከበድቲ ነይሮም። ኣብ ቀዳማይ ዜና ምዕራፍ 12 ክንሪኦም ኢና ነዞም ደቂ ይሳኮር። ሃሌሉያ፣ እግዚኣብሔር ይመስገን። 32፣ ሶሪ። 32 እንታይ ይብል ኣሎ መሲልኩም? ሳኦል እንዲ ነጊሱ ነይሩ ኣብ እስራኤል። ደሓር ግን ለውጢ መጺኡ፣ እቲ እግዚኣብሔር ዝቐብኦ፣ እቲ ናይ እግዚኣብሔር ኣምላኽ ቀቢእዎ፣ ብዙሕ ጉሪላ ፋይተር ኮይኑ ኣብ በረኻታት ዝነበረ እግዚኣብሔር ኣምጺእዎ መጨረሻ ቦትኡ ኣብ ኬብሮን ነጊሱ 7 ዓመት። ኩሎም እስራኤላውያን ግን ተፋጠጥ እዮም ነይሮም። ብሓቂ ዶ ከምዚ ነይሩ? ይሳኮር ግን ታይም ይፈልጡ ነይሮም። ብጣዕሚ እዮም ዘደንቑኻ። ታይም ብጣዕሚ እዮም ዝፈልጡ ነይሮም። እንታይ ኢሎም? ካብ ደቂ ይሳኮር ከኣ እስራኤል እንታይ ክገብር ከም ዝግብኦ ክፈልጡ ምስትውዓል ዘመናት ዘለዎም 200 ዋናታት ኣብ ትሕቲ ትእዛዞም ድማ ኩሎም ኣሕዋቶም ምስኣታቶም ነይሮም ማለት እዩ። እዞም 200 ሰባት ብምሉኦም ታይም ይፈልጡ። ታይም ክንፈልጥ ኣለና። ግዜ ዓድግ ማለት እዚ እዩ። እንታይ ይመስል እቲ ግዜ? ንግዜ ትፈልጥዎ ኢኹም። ክራማት ኮይኑ ትብሉ፣ ሓጋይ ኮይኑ ትብሉ፣ ግን መዓልቲ እግዚኣብሔር ግን ኣይትፈልጥዋን ኢኹም ኢልዎም ጎይታ። ስለዚ እዞም ሰባት እዚኦም ኣይደናገሩን እዮም። ዝነገሰ እንተነገሰ የማን ጸጋም ኣይብሉን እዮም። እቲ ትኽክል ታይም፣ ራይት ታይም ምስ መጸ ግን መሰስ ኢሎም እዮም ዝወጹ። ንምንታይ? ኣብቲ ልቦም ካላንደር ኣለዎም፣ ግዜ ኣለዎም፣ ሰዓት ኣለዎም። ብሰዓታቶም መጺኦም ንዳዊት ፍንጫሕ መሰንገለኻ ኢና ንሕና ይብልዎ። ስለዚ ከምዞም ሰባት እዚኦም ክንነቅሕ፣ ክንትስእ፣ እግዚኣብሔር ክረድኣና፣ ኣብ ቅድሚ እግዚኣብሔር ተኣምራታዊ ዝኾነ ነገራት ክግለጽ እግዚኣብሔር ይደሊ ኣሎ። ደቅና ነምልጦም ብኸምዚ ጥራይ ኢና። ኣበይ ኣቲኻ፣ ኣበይ ወጺኻ፣ ናበይ ከድካ፣ ከምኡ ኢልና ኣይከውንን እዩ። ተንበርኪኽና እንዳጉየየ ካብ ሹቅ ከምጾም እዩ ንገዛ። ንሕና ክንብርከክ ከለና ደቅና ብጉያ ናብ ገዛና የምጾም። እግዚኣብሔር ንዓና ዝለኣኸና፣ መላእኽቲ ዝልእኸልና እኮ እዩ። ንሕና እኮ ደቁ ኢና። ከምዚ ናይ ዓድና ናይ ዓለማውያን ከምዚ ዶ? ጽቡቕ እዩ ፍቕርና ከነርእዮም፣ ጽቡቕ እዩ ምስኦም ምሕዝነት ክህልወና፣ ጽቡቕ እዩ ዕርክትና ክንገብሮም። ግን ኣውራ ግን ኣብቲ መንፈሳዊ ዓለም ግን ፕረጀር ክንገብር ተኾይንና ምስ እግዚኣብሔር ምስ መንፈስ ቅዱስ ኣዝዩ ዝበለጸ ሕብረት ክህልወና ኣለዎ። ደቅና ሽዑ እንዳተሰርሑ እንዳተሰርሑ በቃ ከመይ ዝመሰሉ ብጥበብ ዝተመልኡ ይኾኑ። ኣይንበክን ብደቅና። ብዙሕ ሰብ ብደቁ እዩ ዝበኪ ዘሎ ብሰዓት እዚ ኣሕዋተይ። ንደቁ ሕማቕ ክርኢ ዝደሊ ከኣ የለን ኢሉና እዩ። ንስኻትኩም ክፉኣት ክንስኹም ንደቅኹም ሕማቕ ክትገብሩ ይትኽእሉ ኢኹም። ዓሳ ኣይዞምኩምሲ እንቁርዖብ ኣይትብዎምን ኢኹም ኢልና ዋላ ካልእ ሕማቕ ነገር ኣይትብዎምን ኢኹም። ስለዚ ከምዞም ደቂ ይሳኮር ግዜ እንዳንበብና ምስ መንፈስ ቅዱስ እንዳተረዳዳእና ንመንፈስ ቅዱስ እንዳሓተትናዮ ኣብዚ ናይ መጨረሻ ዘመን ዋን ስቴፕ እያ ተሪፋትና ዘላ። ነዛ ዋን ስቴፕ ናብቲ ቅድስተ ቅዱሳን ክንኣቱ ኩላትና እንታይ ንኹን? ንዳሎ። ካብ ሎማዓንቲ ጀሚርኩም ክትጅምሩ ኣነ ይምሕጸነኩም። ሓውኹም እየ፣ ንገሊኹም ኣቦኹም እየ፣ ንገሊኹም ከኣ እግዚኣብሔር ይመስገን ኣሕዋተይ ክጠፍኡ ይደልን እየ፣ ክንጠፍእ ኣይደልን እየ። ኣነ ንባዕለይ ክኽሰር ኣይደልን እየ። ክንዲ ዝኾነ ይሃሉ ኣብ ቅድመይ ቻለንጅ ግን ንክርስቶስ ኩሉ ግዜ ወርሽፕ ክገብሮ እየ። ምስ ክርስቶስ ክነብር እየ። ድኻም የብልናን ማለት ኣይኮነን። ብዙሕ ድኻም ኣለና፣ ንደክም ኢና፣ ብዙሕ ዘጋጥመና ኣሎ። ግን ብንስሓ ጎይታ ሶሪ፣ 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 ሶሪ ሂቡና ኣሎ። ሶሪ እንዳበልና ግን ካብ ክብሪ ናብ ክብሪ ክንከይድ እዩ ተጸዊዕና። ኣሜን፣ ኣሜን። እግዚኣብሔር ይመስገን። ሃሌሉያ። ሕጂ ናብ ምውዳእ ገጸ ደሓር ክንጸሊ ኢና። እግዚኣብሔር ይመስገን። እግዚኣብሔር ክረድኣና እዩ። ኣሜን። ሎሚ ሓድሽ ነገር ገብር እዩ እግዚኣብሔር። ነታ ትኣምን ነፍሲ ይከኣሎ እዩ እግዚኣብሔር። ኣብዚ ቀዳማይ መልእኽቲ ጴጥሮስ ካብ ቁጽሪ 1፣ ብጽድቂ ክንነብር ተኾይና፣ ናይ ጽድቂ ተጽዕኖ ክንገብር ተኾይና፣ ህይወት ሻይን እንዳገበረ እንዳንጸባረቐ ክንመላለስ ተኾይና፣ ከነወግዶም ዝግብኣና ኣብ ሙሉእ መዓልቲ ዘጋጥሙና ኣለዉ። ሙሉእ መዓልቲ ዘጋጥሙና ግን ከነወግዶም ዝግብኣና፣ ጸማም እዝኒ ክንህቦም ዝግብኣና እዩ ጽሒፍልና ዘሎ። እንታይ ይብለና ኣሎ? እምበኣርሲ ንኹሉ ክፍኣትን፣ እስኪ ንኹሉ ክፍኣትን በሉ ምሳይ። ንኹሉ ጉርሕን፣ ንኹሉ ግብዝናን፣ ንኹሉ ቅንእን፣ ንኹሉ ሓሜትን ኣርሕቆ። ካብዚኤን ድሕር ዳ ፈሪስካ ኣለኻ፣ መዓልትኻ ኣይተበጀኻያን። ተሸዊድካ ኣለኻ። ዘመኑ ክፉእ ግዜ ዓዲኩም ዝብለና፣ እዚ ቄንጣሜንጢ ንእሽታት ነገር ንህይወት ዘርስሕ ቫይረስ ናይ ህይወት፣ መንፈሳዊ ቫይረስ፣ ድቃስ ዝኸልኣካ፣ ብሕልሚ ሸንኮለል ክትብል ትሓድር፣ ምዉታት ይመጹኻ፣ ብጭንቂ ትኸይድ። ነዚ ግን ከተርሕቆ ኣለካ። ብቴሌፎን ዝሕመየሉ ዘመን እኳ ኢና በጺሕና። ዘይረአ ይመስል፣ በቃ ብቴሌፎን እኳ። ሕጂ እኮ ኣብዚኣ ከለኻ ብቴሌፎን ኣብ ካልእ ዘለዉ ፈሊጦም ኣለዉ። ኮሚኒኬሽን። ብዘይካ ሓንቲ ሬድዮ ካልእ ዘይንፈልጥ ዝነበርና፣ ሕጂ ኩሉ ሰብ ሬድዮ ገይሩ። በቃ ኩሉ ናይ ባዕሉ ኣለዎ። ኩሉ ጋዜጠኛ ተቐይሩ፣ ኩሉ ሰባኺ ተቐይሩ፣ ኩሉ ፖለቲከኛ ተቐይሩ። ኣቱም ሰባት ክርስቶስ ይጽውዓኩም ኣሎ። ንዑ ኩሉ ገዲፍኩም ናብ ክርስቶስ ንዑ። ኩሉ ግዜያዊ እዩ፣ ኩሉ ዘይረብሕ እዩ። ኣነ ንባዕለይ ሰለስተ መንግስቲ ርእየ ኣለኹ። ኩሉ ሓላፋይ። ክርስቶስ ግን ዘለኣለማዊ እዩ። ስለ ዓድኹም ኣይትጸልዩ ይበልኩም። ንጸሊ። ቅዱሳን ኣለዉ ብዓድና ክንደይ ሽግር ዝረኽቡ። ኣብ ጭንቂ ዘላ ቤተ ክርስቲያን ኣላ። ገንዘብና እንታይ ከም ንገብሮ ንፍለጥ። ክንባረኽ ንዓና ክበዝሓልና። እግዚኣብሔር ክህብ ከሎ በቃ እንድዒ ኣፍስስ ኣቢሉ እዩ ዝበካ። ኣነ ርእየ ባዕለይ። ኩለን ናይ ሰይጣን፣ ብሰይጣን ዝመጻ ጥራሕ ኢደይ ተሪፈ ኩለን ጠፊአን። ሰይጣን ይህበካ የጥፎ። ከጥፎ ከሎ ከማን ግዜ ይብሉን። ከምዚ ሸበድበድ እናበለ እዩ ዘጥፎ። እግዚኣብሔር ምስ ሃበካ ግን ብለሲን እዩ በቃ። ማንም ኣይሕድገካን። ኣእምሮኻ ብለሲን ይኸውን። ኣዘራርባኻ ብለሲን። ኩሉ በቃ። እግዚኣብሔር ይመስገን ጠጠው የብለካ ምስ ኣሕዋት ካብዚ፣ ምስ ቅዱሳን። ስለዚ ተራ ሰባት ኣይኮናን። ተራ ሰባት ኣይኮናን ኣሕዋተይ። ኣብዚ ዓዲ እንግሊዝ ከምጽኣና ከሎ ንምኽንያት ኢና መጺና። ዕዮ ኣምላኽ ኣለና። ክትዛወር ኣየምጽኣካን። ፈቐዶ ሾፒንግ ሰንተር፣ ፈቐዶ ሞላት ኮለል ክንብል፣ ሾፒንግ ክንገብር፣ ክዳን ኣብ ርእሲ ክዳን ኣብዚ ኣይጸዋዓናን። ብፍላይ ደቂ ኣንስትዮ ኣሕዋትና በቃ ሾፒንግ ወዲእኽኖ። ኣበይ ፎርሴል ከም ዝወጽእ ትፈልጦ ከይድክን ግሑጥ። ደሓር ከኣ በዚ ብጋራጅ ከኣ ከይረኣናዮ ይወጽእ። ኩሉ ተውጽኦ ናይ ዓመት ተገፊጡ ይወጽእ። ገንዘብ ይጠፍእ ዘሎ። ገንዘብ ዝበልዕዎ ስኢኖም፣ ማይ ጽሩይ ስኢኖም፣ ዝብላዕ ስኢኖም፣ 50 ዶላር ክንሰደሎም ከለና ንዓታቶም ህይወት እያ። እግዚኣብሔር ይመስገን። ኣሜን። ትገብርዎ ኢኹም ኣይትገብርዎን ማለተይ ኣይኮንኩን፣ ግን ከምኡ ክንገብር ጽቡቕ እየ ዝብል ዘለኹ ኣነ። ከምዚ ሓበሬታ እዩ ንቕድመይ እምበር ከም ትገብሩ ይፈልጥ እየ። ግን ብዝበለጸ ክንገብር ኣለና በሃላይ ኣነ። ህይወትና ኩሉ ሲ ምስ መንፈሳዊ ነገር ጥራይ ተተሓሓዘ ክኾን ኣሎ። ካብኡ ወጻኢ ናይ ኣጋንንቲ እዩ። በቃ ክልተ መንግስቲ እዩ ዘሎ። ናይ ክልቲኡ መንግስቲ ከዓ ክንከውን ኣይንኽእልን ኢና። ናይ ሓደ መንግስቲ እንተኾይንና ክፍኣት ኩሉ፣ ተንኮል ኩሉ፣ ዓመፃ ኩሉ፣ ሓሜት ኩሉ፣ ግብዝና ኩሉ፣ ጉርሒ ኩሉ እንታይ ክንገብሮ ኣለና? ከነርሕቆ። ስለምንታይ ኢና ነርሕቆ? እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩም ሲ። እግዚኣብሔር ሕያዋይ ድዩ? ጥዒምኩም ዶ? ክብሪ ንኣምላኽ። በዚ ዘለኹም ተንቀሳቐሱ እስኪ፣ ንእግዚኣብሔር ክብሪ ሃቡ መንእሰያት። ኣብዚኣ ከይንበርክኸኩም ናባይ ኣቴንሽን ግበሩ። ኩልኹም መንእሰያት ስለ ዝኾንኩም ኣያኹም እየ፣ ደሓን ጸገም የለን። ስለዚ ኩሉ ኣርሕቕዎ ክብለና ከሎ ኣርሕቕዎ እንዳበለና እንድሕር ደኣ ሓቒፍናዮ፣ against of the God፣ በቃ ኣንጻር ኣምላኽ ኢና ንኸይድ ዘለና። ናይ እግዚኣብሔር ምሕረት ግን ብክርስቶስ የሱስ ጽባሕ ጽባሕ ስለ ዝኾነ፣ ኡይ እንዳበልና እንዳነባዕና እንተመጺና፣ ወደይ ካልኣይ ግዜ ኣይትድገም ይብለና። ተመሊስና ኣብታ ዝነበርናያ። ቅብኣት ዘይወጽእ፣ ጸጋ ዘይወጽእ፣ ብፍላይ ናይ ኤርትራ በቃ የጨንግፍ፣ በቃ የቆልዕ። ሰብ ምስ ወጸ በቃ ቀጥታ ይውቃዕ። ኣነ ጸማም ስለ ዝኾንኩ እዝነይ እምበር ኣብዚ ኣይመጻኹን ነይረ። እዛ እዝነይ ግን ኣይሰምዕን እየ። በቃ ናይ ዝና ዓለም ኩሉ ርእየ ስለ ዝመጻኹ ኣይሰምዖምን እየ፣ ጥሒሰ እየ ዝኸይድ። እምበር ኣብዚ ኣይምኣተኹን ስጋብ ሕጂ። ጠጠው ምበልኩ፣ ኮላብት በቃ ኣብኡ ኮፍ ኢለ የሱስ ጎይታ እዩ ጥራይ እንዳበልኩ ምደቀስኩ። ከምኡ ዝበሃል የለን። የሱስ ጎይታ ምዃኑ ብግብሪ ከተርኢ ኣለካ። የሱስ ጎይታ ሓንቲ መርከብ ሲ ካብ እስራኤል ተበጊሳ ንኢታሊ ክትከይድሲ፣ እንታይ ሽም በዚሕዋ፣ እዚ ማዕበል በዚሕዋስ ክርትምትምትም ኢላ። 276 ሰብ ነይሮማ። እቶም 275 ሰብ ዋላ እንተጠፍኡ ምንም ኣይኮኑን ኣብቲ ሽዑ ግዜ። ሓደ ሰብ ግን ኢምፖርታንት ዝኾነ ሰብ ኣብታ መርከብ ነይሩ። መን ይበሃል እሱ? ጳውሎስ። መጺዎ እግዚኣብሔር፣ መልኣኽ እግዚኣብሔር ጳውሎስ ኢልዎ፣ ንስኻን እዞም ምሳኻ ዘለዉንሲ ጸጉሪ ርእሲ እኳ ኣይትቕንጠብን እያ ኢልዎ። ሃሌሉያ፣ ኣሜን። ምእንቲ ሓደ ሰብ እግዚኣብሔር ናብታ መርከብ ተባጣጢሳ እያ እታ መርከብ። ኦሮማይ ካብኣ ዘቑቃ ሰብ ክወጽእ ኣይክእልን እዩ። ኣብኣ ግን ሓደ ኣምባሳደር ኣሎ፣ ናይ ሰማይ ኣምባሳደር ኣሎ። ጳውሎስ እቲ ኣነ ናቱ ዝኾንኩ፣ እቲ ናተይ ዝኾነ ሎሚ ለይቲ መልኣኹ ልኢኹ ከምዚ ኢሉኒ ክትበልዑ እእዝዘኩም ኣለኹ፣ ይልምነኩም ኣለኹ ኢልዎም። እግዚኣብሔር ንስኻ ዘለኻዮ ቦታ ብመላእኽቲ እዩ ዝኽበብ። ናይ ፈውሲ መላእኽቲ ንዑ ትብሎም፣ ናይ ሓለዋ መላእኽቲ ንዑ ትብሎም፣ ምሳይ ዝዓበኻ መላእኽቲ ንዓ ትብሎም። ንሕና እኮ መላእኽቲ፣ ኣገልግሎት መላእኽቲ እኮ ከም ዘይንፈልጦ እኮ ከም ዘይናትና ጌርናዮ ኣለና። መላእኽቲ ከገልግሉና ይኽእሉ እዮም፣ ክዕጅቡና ይኽእሉ እዮም። ኣብ ደቕደቕ ጸልማት ከቢድ ነገር ምስ ኣጋጠመና መላእኽቲ ክንጽውዕ እንኮልና መጺኦም ዘድሕኑና እዮም። ክርስቶስ ልኡኻት እዩ ዝልእኸልና። ኣሜን። ስለዚ ጳውሎስ ኣብታ መርከብ ተጫዳዲዳ ንብላዕ ይብሎም። ኣይ ክሬዚ እዮም ዝብሎ ዘሎ ተከሉ። ኣብ መንጎ ህይወትን ኣብ መንጎ ሞትን እዮም ተቐርቂሮም። እንታይ እዮም ክኣምኑ? ኣነ ናቱ ዝኾንኩ፣ ንሱ ናተይ ዝኾነ፣ ከምዚ ኢሉኒ ክኣምኑ ይክእሉን እዮም። ነቲ መርከበኛ እዮም ዝኣምኑ። እንታይ ተስፋ ኣለና? እንታይ እዮም ዝብልዎ? ተስፋ የለን ካብ መርከበኛ እብለካ ኣለኹ ኣነ። ካብ ኣምላኽ ግን ተስፋ ኣሎ። ተስፋ የለን ካብዛ ምድሪ። ካብ ማንቸስተር ተስፋ የለን። ካብ ኢንግላንድ ተስፋ የለን። ተስፋ ግን ኣለካ ካብ ኣምላኽ። ውሉድ ኣምላኽ ስለ ዝኾንካ ተስፋ ኣለካ። እግዚኣብሔር ኣናዊጽዎ ነቲ ኩሉ ማዕበል፣ ማዕበል ተናዊጹ ሓደ ኣምባሳደር ስለ ዘሎ ግን 276 ዋላ ከይቆሰለ ምንም ምልክት ዘይብሉ ካብታ መርከብ ወሪዶም። ሰይጣን ግን ኣይዓርፍን እዩ። ምእንቲ ሞጎስ ከይብዎ፣ ቧ፣ ንስኻስ ኣምላኽ ይፈልጠካ እዩ፣ ንስኻስ እዚ ናትካስ ሓቂ እዩ፣ እዚ ከምዚ ኢሎም ምስክር ከይብዎ፣ ውጽእ ምስ በለ ቀሰም ሒዙ ሓዊ ከንድድ ከሎ መጺኡ ተወርዊሩ ባዕሉ፣ ባዕሉ፣ ባዕሉ መጺኡ እቲ ሌባ ንሂዋን ዘስሓታ ቀብ ኣቢልዎ። ናይ ኣጻምእ ተመን እዩ። ንሱ ነኺሱካ ኣይትድሕንን ኢኻ። እቶም ዓዲ እንታይ ኢሎም? ኣብኡ ተነኺሱ ሰብ ከም ዘይድሕን ስለ ዝፈልጡ፣ እዚ ደኣ ካብቲ ባሕሪ እኳ እንተወጸሲ ቀታል ነብሲ እዩ። ተመን ቀቲልዎ ኢሎም። ጸግ። ጸግ እስኪ በሉ፣ ከምዚ በሉ። ጸግ። ሰይጣን እንታይ? ጸግ። ናበይ? ናብቲ ሓዊ። ጸግ። ኣብ ጥቓኻ ዘሎ ኣብ ቅድሚ ቄሳር ክትቀውም ናይ ግድን ይበሎ። ሃሌሉያ። ምኽንያቱ ኣብ ኢየሩሳሌም እንታይ ኢልዎ ነይሩ እግዚኣብሔር? ጳውሎስ ኢልዎ፣ ኣብ ቅድሚ ቄሳር ክትቀውም ናይ ግድን። ስለዚ ኣብ ቅድሚ ቄሳር ክቐውም ይፈልጥ እዩ። ቄሳር ክትቀውም ኢኻ፣ ኣብኡ ክትከይድ ኢኻ ኢልዎ። እንታይ ማለት እዩ? ብኻልእ መገዲ ሮማ ክትረአ ኢኻ ማለት እዩ። ሮማ ከም ዝረአ ይፈልጥ እዩ። ንሰብ ኤፌሶ እንተ ክኸይድ ከሎ፣ ክፋነዎም ከሎ ሲ፣ ኣነ ምስ ከድኩ ሲ፣ ካብ ማእከልኩም ጓሓላሉ፣ ንዛ እምነት ዘባላሽዉ ሲ ክትስኡ እዮም፣ ተጠንቀቑ ኢሉ ምዒድዎም ከይዱ። መጺኦም ዶ ብድሕሩ መጺኦም። ስለዚ ሕጂ እቲ ቤተ ክርስቲያን ናይ ፖለቲከኛ ሰብ ኣብዚ ኣሎ፣ ናይ ጸሎት ሰብ ኣብዚ ኣሎ፣ ናይ ኣውራጃ ሕማም ዘለዎ ኣብዚ ኣሎ፣ ናይ ዓሌት ሕማም ዘለዎ ኣብዚ ኣሎ፣ ብዓሌት ዝተተንከፈ ቫይረስ ዝሓዞ ኣብዚ ኣሎ። መርከብ እዚኣ ጃልባ እያ። እዚ እንታይ ኢኻ ትብሎ? እዚ መግፈፊ እንታይ እዩ ዝበሃል? ሰኪዐት እያ። ክርዳድ ኣሎ። ጎይታ ኢሎሞ፣ እዚ ግራት ሲ ትማሊ ስርናይ ኢና ዘሪእናዮ፣ ግን ኣብቲ ግራት ክርዳድ ምስቲ ስርናይ በቒሉ ጸኒሕና እሞ፣ እቲ ከክርዳዱ ሲ መዝሒቕና ዶ ከነምጾ ኢሎሞ። ኖ፣ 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 ግደፎ። ክርዳድ ክትምሕቑ ትብሉ፣ ስርናይ ምእንቲ ከይትማልኡ፣ ስጋብ መጨረሻ ዘመን ብሓደ ይኺዱ። ሽዑ ባዕለይ እቲ ስርናይ ናብ ቆፈይ፣ እቲ ክርዳድ ከኣ ናብ ሓዊ ከእትዎ ኢልዎ። እዚኣ ቃል ኣምላኽ እያ። ምንም የማን ጸጋም ኢልካ ኣይትቕይራን ኢኻ። ኣብ ቤተ ክርስቲያን ጽፉፍ ቤተ ክርስቲያን ኣይትጸበ፣ ጽፉፍ መራሒ ኣይትጸበ፣ ጽፉፍ ፓስተር ኣይትጸበ፣ ጽፉፍ ሰባኺ ኣይትጸበ፣ ጽፉፍ ንስኻ ኢኻ። ጽፉፍ ክፍሎም ደኣ ክጽበ ኣለኒ እምበር፣ ጽፉፍ ካልእ ክጽበ የብለይ። ኩሉ ርኢኻ ከም ዘይረኣኻ። መጀመርያ ሓድሽ ከሎ ከኣ ከም ዘይትገብሩ፣ ናብዚ ኺዱ፣ ከምዚ ኺዱ። ሽዑ ጋውና፣ እዚ ቃዊዕሲ ጋውና ከይመኸዶ ልቢ ይገብርን እዩ። ጸጥ ካብኣ። መገዲ ሒዘ ጥራይ ይኸይድ። እንታይ ገዲሽኒ? ብዘይቲ ስሩት መሰረት፣ ንሱ ኸኣ ኢየሱስ ክርስቶስ፣ ካልእ መሰረት ክስርት ዝኽእል የልቦን። ኣብቲ መሰረት ጥራይ እናነደቃ፣ ኣብቲ እምኒ መኣዝን ዝኾነ ነቐቕቲ ዝነዓቕዎ ኢየሱስ፣ ኣብኡ እንዳወሰካ ኢኻ ትኸይድ። ኣሜን። እግዚኣብሔር ይመስገን። ክብሪ ንእግዚኣብሔር ኣምላኽ ይኹን። እስከ ክብሪ ኣምጽኡ። ሃሌሉያ። ሕጂ ናብ ምውዳእ ገጸይ እየ። ራእይ እግዚኣብሔር ደስ ዘብለኩም ኣሎ? ከመይ ኢኹም? መንፈስ ቅዱስ ይዛረበኩም ኣሎ? I believe፣ ይኣምኖ እየ ኣነ፣ ካብ ሓይለይ ዝገብሮ ነገር ስለ ዘየለ። ናቱ እዩ ኩሉ። ኣብ ራእይ ምዕራፍ 22 መጠቓለሊ ቅድም ኢለ ክብለኩም ጸናሕኩ። ቤተ ክርስቲያን እንታይ ትመስል እንድሕር ኢልና፣ ኣብ ራእይ 22 ካብ ቁጽሪ 10 ንደሓር ገሊጹልና ኣሎ። ድማ ኢሉ፣ ድማ እቲ ግዜ ቀረባ እዩ እሞ። ኣየናይ ግዜ? ጎይታ የሱስ ካብ ዝመጻሉ ግዜ ስጋብ ሕጂ ቀረባ እዩ ዝበሃል። ኩሉ ናይ መጨረሻ ግዜ እዩ ዝበሃል። ሕጂ ግን እቲ ወዲ ዓመጻ ብፍላይ ኣብ ኤውሮጳ ብግልጺ መጺኡልና ኣሎ። እንዳጣቕዐ ረኣዩለይ ስምዑለይ እንዳበለ ኣብ በርሚንግሃም ኪዱ እሞ ኣብቲ ናይ ትሬን ስቴሽን እቲ ብዕራይ እቲ ኣብ ራእይ ዮሃንስ ዘሎ እኳ እዩ። ሕፍረት የብሎምን። ሕጂ ነቲ ነውሮም ከም ጽቡቖም እዮም ገይሮሞ። ሕጂ ኖርማል ኮይኑ ኣሎ። ሕጂ ገሊኦም ቤተ ክርስቲያን ዝብሎም ብሽም ቤተ ክርስቲያን ተኣበሉ ቃል ኪዳን እውን ከእስሩ እዮም። ንሕና ግን ክመጽእ ጽባሕ ስጋብ 2030 ኣብዚ ከእትውዎ መደብ ኣለዎም። ማይክሮቺፕስ እንታይ ኢና ክንገብር? ናበይ ኢና ክንከይድ? ሊፍቲ ኣይቅበለካን እዩ። ባንኪ ይቅበለካን እዩ። ምንም ትረኽቦ የለን። ፈተና ይመጽእ ኣሎ። ካብቲ ፈተና እቲ ግን ጎይታ ከውጽኣና እዩ። ነታ ዝኣምን ነፍሲ ይኾነላ ይብለኩም ኣለኹ ኣነ። ግን ኣብ ፈተና ምእንቲ ከይንኣቱ ሕጂ ንኣክቦ፣ ቅብኣት ሕጂ ንኣክቦ፣ ጸጋ ሕጂ ንኣክቦ፣ ሕጂ ነጥለቕልቕ፣ ሕጂ ንወስን እብለኩም ኣለኹ ኣነ። እቲ ግዜ እንታይ እዩ? ድማ እቲ ግዜ ቀረባ እዩ። ንቃል ትንቢት እዚ መጽሓፍ እዚ ኣይትሕተሞ። ንዳንኤል ግን እንታይ ኢልዎ? ሕተሞ ኢልዎ። ብዙሓት ክጽዕዱ እዮም፣ ብዙሓት ክግለጹ እዮም፣ ብዙሓት ክምርምሩ እዮም። ንብዙሓት ከኣ ንምውዳቕን ንምትሳእን ክኸውን እዩ እዚ ቃል እዚ ኢልዎ። ግን ንስኻ እንታይ ግበሮ ኢልዎ? ሕተሞ ስጋዕ መጨረሻ ዘመን። ዮሃንስ ግን፣ ራእይ ዮሃንስ ግን ክፈቶ። ዝተኸፈተ መጽሓፍ እዩ ኣብ ኢድና፣ ክፉት ዝኾነ፣ ኦፐን ዝኾነ፣ ምስ ኣምላክ ቀጥታ ዘራኽበና ወርድ ኦፍ ጋድ እዩ ኣብ ማእኸልና ዘሎ። ክብሪ ንኣምላኽ ይኹን። ኩሉ ምስጢር ተጋሂዱ እዩ። ምኽንያቱ እቲ ኣብ የማን ኣምላኽ ዝነበረ ዋይታን ጭንቀትን ዝተሓተመ መጻሕፍትን ብማሕተም፣ ኩሉ ብሸውዓተ ማሕተም ተሓተመ። ኢየሱስ ደሙ ሒዙ ምስ ከደ ናብ ኣምላኽ እንታይ ኮይኑ? ተፈቲሑ። ነቲ ሸውዓተ ማሕተም እንታይ ገይርዎ? ፈቲሕዎ። ነቲ መጽሓፍ እንታይ ገንጺልዎ? ተሓሪዱ ስለ ዝኾነ ናይ ነገስታት ንጉስ፣ ከምቲ ዮናስ ሰለስተ መዓልትን ሰለስተ ለይትን ኣብ ውሽጢ ዓሳ ነባሪ ዝነበረ፣ ወዲ ሰብ ከምኡ ኣብ ትሕቲ ምድሪ ክኸውን ይግብኦ ኢሉ ከምቲ ዝበሎ ተሲኡ። ምናልባሽ ዝነበሩ ሊቃውንቲ ነቶም ወተሃደራት ገንዘብ ሂቦም ከይ ኣይተስአን ደቂ መዛሙርቱ ሰሪቖሞ በሉ ኢሎም መዓት ገንዘብ ወርቂ ውፅኦም መዚኖምሎም። ናና ኢየሱስ ግን ተሲኡ። ንኣምላክ ክትዓግቶ ኣይትኽእልን ኢኻ። ስጋብ ሕጂ ንሱ ኣብዚ የለን ተሲኡ ይብል። ሃሌሉያ። ሃይማኖት ኣይኮንናን ንኽተል ዘለና ንሕና፣ ህይወት ኢና ተቐቢልና። ስርዓት ኣይኮንናን ነካይድ ዘለና፣ ላይፍ ኢና ተቐቢልና። ላይፍ ዊዝ ኣበንደንስ። ሃሌሉያ። ህይወት ምስ ተረፉ ኤክሰተራ ዝኾነ ብኣፖስቶሊክ ዳይመንሽን፣ ፕሮፌቲክ ዳይመንሽን ብኡ ክንከይድ ኢና ዝግብኣና። ተራ ሰባት ኣይኮናን። ብኡ ከኺደና ዝኽእል ከኣ ጸጋ ፈሲሱ፣ ብክርስቶስ ፈሲሱ እዩ ጸጋ። ኣሜን ኣሜን። እግዚኣብሔር ይመስገን። ድማ እቲ ግዜ ቀረባ እዩ። ንቃል ትንቢት እዚ መጽሓፍ እዚ ኣይትሕተሞ። እግዚኣብሔር ይመስገን። እቲ ገፋዒ ኣዝዩ ይግፋዕ። እቲ ገፋዒ እንታይ ይግበር? ኣዝዩ ይግፋዕ። እቶም ክግለጹ ደልዮም ዘለዉ ይገለጹ። ምልክትና እዮም ንዓና ግን። ኣብ ተስሎንቄ ኣለዉ፣ ኣብ ራእይ ዮሃንስ ኣለዉ። ምልክት እዮም ንዓና። እቲ ግዜ ናበይ ከይዱ፣ ኣበይ በጺሑ ከም ዘሎ ንዓና ንመጽሓፍ ቅዱስ እነንብብ እሞ ከኣ ማሕተም መንፈስ ቅዱስ ዝተቐበልና ብትኽክል ይርድኣና እዩ። ትርኪ ምርኪ ኣይኮና ንስበኽ ኣብ ቤተ ክርስቲያን። ክርስቶስ ክስበኽ እዩ። እቲ ልክዕ ነቲ ዘመን ዘንበቦ ማለት እዩ። እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ። ረእይዎም ሕጂ በኽናፍ ርኽሰት መፅኦም እዮም። በኽናፍ ርኽሰት ብግልፂ ነፃ ኮይኑ ቅድሚ 10 ዓመት ዘይነበረ ሕጂ ብዚ 3 ዓመት ጋህዲ ኮይኑ ኣሎ። ንዓና ሕንቅል ሕንቅል እንተይመስለና ኾን ኖርማል ለሚድና ኣይንልመዶ። መፅሓፍ ቅዱሳዊ ሓቂ እዩ። እቲ ርኹስ ኣዝዩ ርኽሰት ይግበር እዩ ዝብለና ዘሎ። እቲ ክፉእ ክፍኣት ይግበር እዩ ዝብለና ዘሎ። እቲ ጻድቕ ግን እንታይ ይግበር? ኣዝዩ ጽድቂ ይግበር። ኣሜን ዶ ክሰምዕ? እንታይ ግበሩ ይብለና ንዓና? ጽድቂ ተቐቢልና ኢና። ብሓይልናን ብኽእለትናን ዘይኮነ፣ ጽድቂ ብነጻ ካብ ክርስቶስ ተቐቢልና ኢና። ገና ንጎይታ የሱስ ናይ ግሊ መድሓኒና ጌርና ክንቅበሎ ከለና፣ ጻድቕ ተባሂልና ናይ ጽድቂ ልብሲ ክርስቶስ ኣልቢሱና። ምንም ነገር በቃ 40 ዓመት 50 ዓመት ዝወስድ እምኒ እንዳኳዓትካ፣ ሓመድ እንዳበልዕካ፣ ቆጽሊ እንዳቐጥቀጥካ ንኽጸድቁ ኢሎም ኮለል ዝብሎ ኮለል ከይበልና መጺኡ ኣብ እንዳ መስተ እንዳሰተና እንዳበላዕና ምስ ተቐበልናዮ ጽድቂ ሽፍን የብለና ብነጻ። ንሱ ዋጋ ስለ ዝኸፈለ። ጽድቂ ሕጂ ይዕቀብ እዩ። እቲ ጻድቕ ግን ኣዝዩ ጽድቂ ይግበር ክብል ከሎ ብመገዲ ጽድቂ፣ እቲ ዝሃብኩኻ ጽድቅስ ዓቅቦ እዩ ዝብለና ዘሎ። ካልእ ጽድቂ ባዕልኻ ምጻእ ኣይበለናን። ባዕልኻ ኮለል ኢልካ ጽድቂ ምጻእ ኣይበለናን። ኣነ ጽድቂ ሂበካ እንዲ፣ ካባይ ጽድቂ ተኻፊልካ ኢኻ። ነቲ ጽድቂ ኩሉ ግዜ ግበሮ፣ ኣዕብዮ፣ ይረአ፣ ይዘርጋሕ እዩ ዝብለና ዘሎ። ኣሜን፣ ኣሜን። እቲ ቅዱስ ከኣ ኣዝዩ ይቀደስ። እዚ እንዳረኣኻ ሓንቲ ግዜ ኩሉ ተወዲኡ፣ ምድሓን ተወዲኡ፣ ብዙሕ ነገር ኣሎ። ኣነ ክዛረበሉ ይደሊኒ፣ ኣምላኽ ዝሰሓተ ተሎ ይመለስ። እግዚኣብሔር ግን ካብ ጽድቂ ናብ ጽድቂ፣ ካብ ቅድስና ናብ ቅድስና፣ መዓልታዊ ህይወትና ክንብጆ፣ ዕለታትና ክንብጆ ግን ደጊሙ ደጋጊሙ ኣብ ኩሉ መጻሕፍቲ ይነግረና ኣሎ። መጻሕፍቲ ዝብለና እምበር ካልእ ዝብለና ኣይኮናን። ካብ ሰማይ ዶ ሓድሽ ነገር ከውርደልኩም ወይ ካብዛ ኣረጊት መጽሓፍ ክሰብከልኩም ኢልዎም ሓደ ሓደ ግዜ። ፈለኽለኽ ዝብል ካብ ሰማይ ዶ ከውርደልኩም፣ ካብዚኣ መጽሓፍ ክሰብከልኩም። ካብ ላዕሊ፣ ካብ ላዕሊ ኢሎም። ሰብ ካብ ላዕሊ ዘምጽኦ ዋላ ሓንቲ ይብሉ። ኣብዛ መጽሓፍ እዩ ዘሎ ኩሉ። ንሳ እያ ኮንስቲቱሽን ናይ ሰማይን ናይ ምድርን። እግዚኣብሔር ንደቂ ሰባት ዝሃቦም ሕጊ እዛ ቃል እዚኣ እያ። ሓድሽ ኪዳን፣ ብሉይ ኪዳን። ኣብዛ ቃል እዚኣ ጥራይ ኢና ኩሉ ግዜ ተሓቲምና ክንነብር ዝግብኣና። ክብሪ ንእግዚኣብሔር ኣምላኽ ይኹን። ኣሜን። እንሆ ቀልጢፈ እመጽእ ኣለኹ። ቁጽሪ 12፣ እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ እየ። ዓስበይ ከኣ ምሳይ። ስለዚ ንግብሪ ነፍሲ ወከፍ እግዚኣብሔር ክኽሕሰና እዩ። ንግብሪ ነፍሲ ወከፍ እግዚኣብሔር በረኸት ክበካ እዩ። ብልጫ ኣለዎ። ኣለካ ክትዋሃብ ኢኻ። ኣኽሊል ኣለዎ። ግብሪ ነፍሲ ወከፍ ከ እንታይ ክኸውን እዩ? ክገሃድ እዩ። ስለዚ እንታይ ይብል? እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ እየ፣ ዓስበይ ከኣ ምሳይ ምስ በለ፣ ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርያን መወዳእታን ኣነ እየ። ኣነ እየ፣ በቃ። እግዚኣብሔር ንሙሴ እንታይ ኢልዎ? መን ልኢኹና እንተበሉ መን ክብል እዩ? እቲ ዘለኹ እየ፣ እቲ ዘለኹ በሎ ኢልዎ። ስለዚ ኢየሱስ ኣሎ ዶ የለን? ክትኣምኑ እንተደሊኹም ኣብ ብሉይ ኪዳን ብጣዕሚ ንጉስ ሰሎሞን ዝጸሓፎ ኣብ ምሳሌ ምዕራፍ 8 ካብ ቁጽሪ 22 ስጋብ 29፣ 30 ኣንብብዋ። ኣነ ከምዚ ሰረቑ፣ ንኣኽራን ከምዚ ገይረዮ፣ ንገለ ከምዚ ገይረዮ ነይረ፣ ሰራሕተኛ ኮይነ ነይረ፣ ከምዚ ነይረ። ደስታይ ግን፣ ተድላይ ግን ብደቂ ሰብ ነበረ ይብል ኣብታ መጨረሻ። ተድላ ኢየሱስ ካብ ላዕሊ ጠሚቱ፣ ኩሉ ፐላሶታት፣ ኩለን ትሬን ዝንቀሳቐሳ፣ ኣየራት ዝንቀሳቐሳ፣ ኣይሞቆ ኣይዝሕሎ። ሓደ ምስኪን ሰብ፣ ውጹዕ ሰብ እንድሕሪ ተነሲሑ ግን ኣብ ሰማይ ኣምልኾ ጠጠው ይብል፣ ናይ መላእኽቲ ጣቕዒት፣ ሓደ ናብ መንግስቲ ኣምላኽ መጺኡ። ብጣዕሚ እዩ ዝገርመካ። ሓደ ምስኪን ምንም ኣብዚ እቶ ዘይትብሎ፣ ሓደ ንኽፍሎም ክጽዋዕ ከሎ ሲ ኣምልኾ ናይ ሰማይ ቅዱስ ቅዱስ ዝብሉ ነበሩ ሲ፣ በቃ መጺኡ ሓደ ተባሂሉ፣ ጆይን ገይሩ ተባሂሉ ሲ፣ ልክዕ ይምስገን በቃ። ሰማይ ይቕበሎ። ኮንግራቹሌሽን ይብለና። እንቋዕ መጻኻ ናብ መንግስቲ ሰላም፣ ናብ መንግስቲ ጽድቂ፣ ናብ መንግስቲ ቅድስና፣ ናብ መንግስቲ ሓቂ፣ ናብ ኢየሱስ ክርስቶስ መጀመርያ መወዳእታ፣ ኣልፋ ኦሜጋ፣ ንሱ ባዕሉ ንጉስ ዝኾነ እንቋዕ መጻኻ ተባሂሉ ብምሉኡ ፍጥረት ኣብ ሰማይ ዘሎ ይሰምዕ። ኣብዚ ምድሪ እዚ ግን ወርቅታት ዋላ ይተኣከብ፣ ብሩራት ይተኣከብ፣ ንክርስቶስ ዋላ ሓንቲ ናቱ እዩ ኩሉ። ትሕቲ መሬት ዘሎ ይፈልጦ፣ ልዕሊ መሬት ዘሎ ኩሉ የሱስ ክርስቶስ ይፈልጦ እዩ። ክብሪ ንእግዚኣብሔር ኣምላኽ ይኹን። ኣሜን። ብድሕሩ ኣብኡ ቁጽሪ 14፣ ኣብታ ኦም ህይወት መሰል ምእንቲ ክረኽቡ፣ ናብታ ከተማ እውን ብደገታታ ምእንቲ ክትኣትዉሲ፣ እቶም ክዳውንቶም ዝሓጽቡ ብፁዓን እዮም። እቶም ክዳውንቶም ዝሓጽቡ ክብል ከሎ ሕጂ እዚ ኤክስተርናል ክዳንና ኣይኮነን፣ ልብና እዩ። ልብና ብምንታይ ኢና ንሓጽቦ? ምንም ኦሞ የድልዮን በረኪና የድልዮን። ልብና ብቃል እግዚኣብሔር፣ ብጸሎት፣ ብመንፈስ ቅዱስ እዩ ዝሕጸብ። መንፈስ ቅዱስ እዩ ኩሉ እቲ ርስሓት ዘበለ፣ ክፍኣት ዘበለ፣ ዓመጻ ዘበለ፣ ካባና ካብ ኣዳም ዝወረስናዮ፣ ካብ ዘርኢ ናብ ዘርኢ ዝመጸ፣ ካብ ዓሌት ናብ ዓሌት ዝመጸ ስቶፕ ገይሩ እንዳጽረየና፣ እንዳጽረየና ይኹልዓና። እግዚኣብሔር ይመስገን። ኣሜን። ስለዚ ኩሉ ግዜ ኣብ ቅድሚ እግዚኣብሔር እንታይ ክኾን ኣለና? ሬዲ ክንኮን ኣለና። ሕጂ ወዲኤ ኣለኹ። ራእይ 7፣ እግዚኣብሔር ይመስገን። ኣይሕዘኩምን እየ፣ ብፍላይ መንእሰያት ኣይፈትዉን እዮም ነዊሕ ግዜ፣ ንሕና ኢና። 7:13፣ በዚኣ ክንውድእ ኢና። ሕጂ ረኣይዎ፣ ዮሃንስ ኣብዚ ክጭነቅ ከሎ ኢና ንሪኦ፣ ክፈርሕ ከሎ፣ ክስንብድ ከሎ ኢና ንሪኦ። ሃዋርያ ዮሃንስ ኣብዚ ምዕራፍ 7 ክስንብድ ከሎ፣ እንታይ ተረኸበ ኢሉ ሾክ ክኣቱ ከሎ ኢና ንሪኦ። እንታይ ኢልዎም? ካብቶም ሽማግለታት ሓደ ድማ፣ ኣብ ላዕሊ፣ ካብ ላዕሊ እንተንቢብኩሞ ዝበለጸ፣ ግዜ ከይወስድ ኢኹም ገይረ። ካብቶም ሽማግለታት ሓደ ድማ፣ ካብቶም ኣብ ሰማይ ዘለዉ ሽማግለታት ማለት እዩ። እቶም ጻዕዳ ክዳውንቲ እተኸደኑስ እንታዎት እዮም? ካበይ ከ መጹ ኢሉ መለሰለይ። ንመን? ንዮሃንስ። ኣነ እውን ጎይታይ ንስኻ ትፈልጥ በልክዎ። ንሱ ኸኣ እዚኣቶም ካብቲ ብርቱዕ ጸበባ ዝመጹ እዮም። ንኽዳውንቶም ከኣ ብደም እቲ ገንሸል ሓጺቦም ኣጻዕደው። ኣሜን፣ ኣሜን፣ ኣሜን። ስለዚ ኣብ ቅድሚ እቲ ዝፋን ኣምላኽ እዮም። ኣብታ መቕደሱ እውን ለይትን መዓልትን የገልግልዎ ኣለዉ። እቲ ኣብቲ ዝፋን ተቐሚጡ ዘሎ ኸኣ ንድንኳኑ ኣብ ልዕለኦም ክተኽሎ እዩ። እግዚኣብሔር ይመስገን። እቲ ኣብ ማእከል ዝፋን ዘሎ ገንሸል ስለ ዝጓሰዮም። መን ስለ ዝጓሰየና? እቲ ገንሸል። ሕያዋይ ጓሳ። ደገ ኣባጊዕ። ኣባጊዐይ ድምፀን ይፈልጠን እየ ዝበለ። እቲ ስለና ሳክሪፋይስ ከቢድ ዋጋ ዘኽፈሎ። እቲ ረሃፁ ዘርጠብጠብ ዝበለ ደም ዝረሃፀ ኢየሱስ ክርስቶስ ኣምላኽ ክንሱ ንዓና ክብል ሰብ ዝኾነ ዝተበጀወና፣ ካብ ዓለም ረዲም ዝገበረና። ንሱ ስለ ዝጓሰዮም ኣብ ቅድሚኦም ይብለና ኣሎ እዚ መጽሓፍ። እቲ ኣብ ማእከል ዝፋን ዘሎ ገንሸል ስለ ዝጓሰዮም፣ ናብ ዒላታት ማይ ህይወት ከኣ ስለ ዝመርሖም፣ ኣምላኽ እውን ካብ ኣዒንቶም ንብዓት ዘበለ ክደርዘሎም እዩ እሞ፣ ደጊምሲ ኣይክጠምዩን ኣይክጸምኡን እዮም። ጸሓይን ሃሩን ድማ ከቶ ኣይክረኽቦምን እዩ። ክብሪ ንእግዚኣብሔር ኣምላኽ ይኹን። እስኪ ክብሪ ንኣምላኽ ሃብዎ። እግዚኣብሔር ይመስገን። ኣሜን፣ ኣሜን፣ ኣሜን። ሃሌሉያ። ጌርካለይ ኢኻ ዓብዪ ነገር እስኪ በልዎ። ጌርካልና ኢኻ ዓብዪ ነገር እስኪ በልዎ። እስኪ ተሲእና ክንጽሊ ኢና እሞ፣ ሃሌሉያ። ጌርካልና ኢኻ ዓብዪ ነገር። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ።